ደኣ እቲ ዘምጻናልክን ጊፍት ኣይፈተኽንኦን ዲኽን? ናይ ምንታይ ጊፍት እዩ እዚ? ኣዋርሕ ኮይና ካብ ኣክሱም ጁለሪ ኦርደር ጌርናልክን ኣያትዎን? ኣዋርሕ? እሞ ኸዓ ካብ ኣክሱም ጁለሪ ኣይመጸናን ዘን ደቂ። ሰላም ሰላም፣ መርሓባ፣ መጺና ኣለና። ኣውሶም ጆሎሪ፣ ካብቲ ጽቡቕ ነገርና ኩሉ ግዜ ኣብ ሰዓትናን ግዜናን ንዓማዊልና ነረክብ። ርሑስ ኣውደ ኣመት ግበረልና። ምርጫኽን፣ ምርጫኹም፣ ምርጫና ኣውሳም ጆሎሪ። ኣውሳም ጆለሪ መሸጣ ወርቂ ንኹሎም ምእመናን ክርስትና እንቋዕ ጾመ ልጓም ፈትሓልኩም። በብዓይነቱ ውሕሉል ቅርጺ ዝተሰርሐ ስልማት ወርቁ ኣዳልዩ እንሆ ንበረከት እናበለ ንኹልኹም ደለይቲ ጽቡቕ መልእኽቱ የመሓላልፍ ኣሎ። ኣውሳም ጆለሪ መሸጣ ወርቂ። ጥራይ ኢና መጺና ደልና ኖ 40 ኪሎ ሜትር ካብ ኣስመራ መጺኻስ እዚ ዓይነት ንፋስ እዚ ዓይነት ንምርኣዩ ደስ ደብልሲ ብጣዕሚ እዩ ዝገርመካ። እዚስ ብብሽግለታ እንዳጎይኻ መጺኻ ንፋስ። ጉርማት ኣብዑር ልክዕ ከም ሰብ ለባማት እዮም፣ ጠጠው ኢሎም ከኣ ኣፋንዉና ኣለዉ። ኳዜን ዓዜን ደፈረ። እቲ ገለ ወቕቱ ኸኣ ናብዚ ዞባ ዓንሰባ ገጹ፣ እቲ ገለ ወቕቱ ኸኣ ምስዚ ናይ ከበሳ ኮይኑ፣ እዚ ዓዲ እዚ መጓሰን፣ እዚ ዓዲ እዚ፣ እዚ ዓዲ ጅን ዝበሃል ዓዲ ተሰማሚዑን ተረዳዲኡን ተኸባቢሩን እዩ ዝኸይድ። ካልእ ድሕሪ ወኪ የላን ዓዲ ትበሃል ከኣ ዘረባ ኣላ። ድሕሪ ወኪ የላን ዓዲ እንታይ ማለት እዩ? ንዕኡ ሕነ ሕነ ከኣኒ ኣብ ልዕሊ ሰላማውያን ሰባት ዓዲ ሙሉእ ኣብ ምጽናት እዩ ሽዑ ግዜ ተዋፊሩ ዓዲ ምልእቲ ኣንዲድዋ። ኢኻ ኣለኻ። ከምዚ ዓቐብ ተረኺበ መፍቶተይ እየ ዝውድእ። ፍቱዋት ተኸታተልቲ፣ ቅድሚ ሰላምታ፣ ቅድሚ ሰላምታ፣ ከመይ ጎዲላ ዶ ከብዲ? ቅድሚ ሕጂ ከብዲ ኣውጺኻ ኣለኻ፣ ከብድኻ ኣጥፋእያ ዝብል ብዙሕ ርእይቶ ነይሩ። ሕጂ እውን ደሓን የጥፍኣ ኣለኹ። ከምዚ ዓቐብ ክረክብ ከለኹ ይጎየ። ሰላምታ ኣይረሳዕኹን። ከመይ ቀኒኹም? ኣብ ኩሉ ኩርናዓት ትርከቡ ፍቱዋት ተኸታተልቲ ህድሞና ነባሪት፣ ሰላም፣ ሰላም፣ ሰላም ንብል ኣለና። ከመይ ቀኒኹም? ኣብ ዝሓለፈ ዘቕረብናዮ ናይ ስጋብ ጉሕጫዓ ዝገበርናዮ መደብ ዝጸሓፍኩሞ ኮመንት ኩሉ ርኢና ኢና። ብስም ኩሎም ተኸታተልቲ፣ ብስም ህድሞና ነባሪት ከኣ ልዑል ምስጋናን ኣኽብሮትን ኣለና። ተቕርቦ ርእይቶታት ከኣኒ ከከም ግዜኡ ከነቕርቦ ንዓኹም ክነሐጉስ ክንጽዕር ኢና። ስለዚ የቐንየልና ንብል ኣለና። ከመይ ቀኒኹም? ሕጂ ብልክዕ ዘለኹዋ እዚኣ ትርእይዋ ኣለኹም። ኣበይ ኢና ዘለና? ሓደ ዕዱም ጋሻ ኣለና። ምስኡ ክንራኸብ ኢና። ኩሉ እዚ ቦታታት ከኣኒ እንዳላለየና ናብቲ ካልእ መደብና ክንከይድ ኢና። ምናልባት ቅድሚ ሕጂ መሳርሕትና እዚ ከባቢ እዚኦም መጺኦሞ ነይሮም እዮም። ኣነ እውን ኣብ ከባቢ ጋሽነሽም ኣብቲ ናይ ቀውዒ ግዜ፣ ኣብቲ ናይ ክራማት መወዳእታ ቀውዒ ግዜ መጺአ ነይረ እየ። ምስ ኣቦይ ኣፈወርቂ ዝገበርናዮ ዕላላት ትዝክርዎ ትኾኑ ኢኹም። ሕጂ ኸኣ ስፍሕ ዝበለ ከኣኒ እዚ ናብዚ ገጽ ዘሎ ስጋብ በዓል ወኪ ዛግር ገለ ክንበጽሖ ክንፍትን ኢና ንብል ኣለና። ሕጂ ጋሻ ኣለና። ናብቲ ጋሻ ከብለኩም እየ። ጋሻ ኣብዚ ቅድመይ ጠጠው ኢሉ ይጽበየኒ ኣሎ። ኣነ ኸኣ ዘረባ ኣብዚሐ። ሓቢ ሓወይ። ከመይ ቀኒኻ? ከመይ ቀኒኻ? ከመይ ቀኒኻ? ብቐውዒ ምስ ተረኣና። ገርመካ እዩ። ሓበን። የሐቢንካዮ ሓበን፣ ቀያይርካዮ ዘመን ክበሃል ከሎ ርኢኻ ኣለኻ። ከመይ ኣለኻ? ከመይ ቀኒኻ? ደሓን ዶ? ከመይ ኣለኻ? ከመይ ኣለኻ? ቀውዒ ከመይ ተወዲኡ ኩሉ? ጽቡቕ። ሓጋይ ከመይ ኣሎ? ሕጂ እውን ናብ ጽድያ ገጹ እዩ ጽድያ ዝኸይድ ዘሎ። ናብ ማሕረስ ምልምላም እዩ ዘሎ። ለካቲት ተዘይነጎደስ መሬት ተዓየደ እወ፣ ዝበሃል። ዘኒብና እዩ እግዚኣብሔር ብቐዳማይ። ይመስገን ነጉደና ኣሎ። ነጉደና ኣሎ። እወ። ጽቡቕ ዝኾነ ክራማት ከኣ ኣምጻልና ንብል ኣለና። ከመይ ነይሩ ጉዕዞ? ኩሉ ሰላም። ኩሉ ሰላም? የለ፣ ደሓን እዩ። ኩሉ ሰላም፣ ቀረባ እዩ ከኣ። ሓራይ ፍቱዋት ተኸታተልቲ መደብና፣ ከምዚ ትርእይዎ ስነ ጥበባዊ ሓበን ተኽላይ፣ ኣጋጣሚ ከኣኒ ኣሕዋት ኮይና ጸኒሕና። ቴድሮስ ተኽላይ፣ ሓበን ተኽላይ። ኣንታ እዚ ቦይ ግዲ ከይፈለጥና ሰሪቑ ከይከውን ደኣ። እዚኣ ቸክ ንግበራ እስኪ። ንስኻ ትመስል ሓዉ ክረክብ። ምስ ስነ ጥበባዊ ሓበን ኢና። ቅድሚ ሕጂ ኣብ ዝተፈላለዩ ቦታታት እንዳመርሐ ኣብዚ ስራሕና ልዑል ኣበርክቶ ዝገብር ዘሎ እዩ። ብሽም ተኸታተልቲ ህድሞና ነባሪት ልዑል ዝኾነ ምስጋና ኢና ዘለና። የቐንየልና። ካብዚ ስጋብ በዓል ወኪ ዛግር ዘሎ እሱ ክመርሓና እዩ። ካብኡ ቀጺልካ እውን ንፍልፍል ገጽካ ዘገምግም፣ እቲ ግመ ኣብኡ ኮንካ ክረአ ኣለዎ ዝበልኩምና ቅድሚ ሕጂ ቅድሚ ክንደይ ኣዋርሕ፣ ምናልባት ሕጂ እሱ ክንድህስሶ ክንፍትን ኢና። ካብኡ ከዓ ሓደ ጋሻ ክቕበለና እዩ። ንኹሉ መደባትና ከዓኒ ንኹሉ ክባጻሕ ሼር፣ ሳብስክራይብ ግበሩ፣ ዘለኩም ርእይቶ ጸሓፉ ከም ወትሩ። ስለዚ ናብ መደብና ንኣቱ ኣለና። ሰናይ ምክትታል። ዓቢ ሓወይ ቁሩብ ኣድኪምናካ ክትጽበየና ኣርፊድካ ደንጒናካ ኣይትሓዘልና። ሕጂ ነዚ ቦታታት ዘሎ እሞ ቁሩብ ኣላልያ ኣላልያ ኣበለና ምስ ስእሊ እንዳገበርና ሽዑ ናብቲ ካልእ ዘሎ መደብ ክንከይድ። መጀመርታ ቴዲ ሓወይ እቲ ትገብርዎ ዘለኹም ማለትሲ እቲ ሰብ ዝዝክሮ ዝሓለፎ ከባቢ ዝዓበየሉ ኣብ ህድሞና ነባሪት ትገብርዎ ዘለኹም መደብ ከምዚ ዓቢ ነገር እዩ። ምናልባት ብህድሞና ነባሪት ጥራይ ክጥመት ይከኣል ወይ ብውልቀ ሰባት እምበሪ እዚ ወላ ብሃገር ደረጃ ከማን ዝዓበየ ስራሕ ኢኹም ትሰርሑ ዘለኹም። እቲ ከባቢ ነቲ ብደገ ዘሎ ሕብረተሰብና ሓውናሲ ከባቢኡ ተርእይዎ ዝዓበየሉ ባህልናን ወግዕናን ተርእይዎ ኩሉ ምስጋና ዝግባኣኩም እዩ። መጀመርታ ቴዲ ሓወይ። ሕጂ ኣነ ሓበን ተኽላይ ኣሕዋት እኳ ኢልካና ኢኻ። ተቐዳምነት ስርሐይ ኣብ ሚኒስትሪ ጥዕና ኣብ ሕክምና እምባደርሆ ኣለኹ ሕጂ። ሓኪም ኢኻ። ሓኪም እየ። ጽቡቕ። ዕረፍቲ ብዝረኸብኩሉ ስራሕ ፍኹስ ኣብ ዝበለሉ ከዓኒ ኣብ ከምዚ ንጥፈታት ናይ ስነ ጥበብ ከዓኒ ቴዲ ከም ዝሳተፍ ኣለኹ ማለት እዩ። ሕጂ ዘለናዮ ቦታ ኣፍደዩ ኢና ዘለና። ኣፍደዩ እዛ በራኽ ዓዲ ትሪኣ ዘለኻ። እዚኣ እዋ። ኣፍደዩ ሕጂ ናይ ኣፍደዩ ቦታ ክሳብ እዚ ታሕቲ ናይ ሰረጃዓ ቦታ ኩሉ ናይ ኣፍደዩ ቦታ እዩ። እዚ ንሪኦ ዘለና ቀላሚጦስ ክሳብ እዚ ቀላሚጦስ ከዓኒ ናይ ዓዲ ኮሎም ቦታ እዩ። እዚ ንሪኦ ዘለና ሕክምና እቲ ቤት ትምህርቲ ትሪኦ ዘለና ቀላሚጦስ ኣብቲ ዘለና ዱር ዘሎ ከዓ እሱ ከዓ ናይ ሽማውሽ ላዕላይ ቦታ እዩ። በዚ ምጻእ ትኪ ዘለዎ በዚ ትኪ በዚ ዝረኣየና ዘሎ ቀላይ ናብዚ ገጽካ ከዓ ናይ ጸሓፍላም ቦታ እዩ። ሕጂ በዚ ከዓ ናይ መስፍንቶ ናይ መስፍንቶ ከዓ በዚ ኣሎ። መስፍንቶን ጠቄጥሮስን ከዓ በዚ ኣለና። በዚኣ ዘለዋ ዓድታት በል ጥቀሰለይ እተን ዘለዋ። ሕጂ በዚ ዘሎ ዓድታት ኣብዚ ፊትና ዝረኣየና ዘሎ ማለት እዩ። ኣጋጣሚ ኣብ በሪኽ ቦታ ስለ ዘለና ርሑቕ ዝረኣየና ዘሎ ዓዲ ዳዕሮ ይረኣየና ኣሎ ቴዲ። ዳዕሮ ዝተፈላለዩ ስእሊ ከይድካዮ ኣለኻ ናይ ባህሊ። ዳዕሮ ስግር ዘሎ ከዓኒ ጣዕረሺ ኣለና። ካብ ጣዕረሺ ምስ ኣለጊባ ዘላ ከዓኒ ዕናላላይ። ካብ ዕናላላይ ነጀው ምስ መጸና መቐርካ፣ ካብ መቐርካ ቅድሚኡ ዘሎ ከዓ እዚ ቅድሜና ቅድሚ እዚ ቀላይ ዘሎ ከዓኒ ሽማንጉስ ላዕላይ ማለት እዩ። ኣብቲ ዓሚቕ እውን ሽማንጉስ ታሕታይ ኣላ። ሽማንጉስ ታሕታይ በዚያ ዘላ። በዚ ዓሚቕ። በዚያ ዘላ። ታሕቲ። በዚ ዓሚቕ እዚ ላዳር እዚ ምስ ሓለፍና ብኡላትና ማለት እዩ። ሰረጃቓ ላዕላይ፣ ሰረጃቓ ታሕታይ እዚ ከዓኒ እዚ ትሪኦ ዘለኻ ሓውሲ ከተማ ማለት እዩ። ሰረጃቓ ላዕላይ፣ ሰረጃቓ ታሕታይ፣ ጸሓፍላም ኣብዚ ንህለትና ትረኣየና ዘላ በዚ። ሓበን ሓወይ ዝገርመካ ኣብቲ ርእሲ ናትካ ኣፍልጦ ኣነ እውን ቆቁርብተይ ኣፍልጦ ኣለኒ። ቆቁርብተይ እኳ ዘይኮነስ ዳርጋ ይፈልጦ እየ። ምኽንያቱ ዝገርመካ እዚ ኣብዚ ከባቢ ዘሎ ቀላሚጦሳት ብምሉኡ ኣብ 98 ዓመተ ምህረት ክረምታዊ ማእቶት ኣብዛ ቤት ትምህርቲ ጥቓ እንዳ ፖሊስ ዘላ ማእከላይ ደረጃ ናይ ማእከላይ ደረጃ ኣብኣ ተመዲብና። ቅድሚኡ ኣብ ሽማንጉስ ታሕታይ እቲ ኣብኡ ዘሎ ሃንገራት ኣብኡ ኢና ነርና። ካብኡ ናብዚ ቀሪብና ማለት እዩ። ካብዚ ናብኡ እንዳኸድና እቲ ሕብሪ ኣብኡ ዘሎ ሃንገራት ርኢኻ ኣለኻ፣ እቲ ተለኺ ዘሎ ከምዚ ሬንጀር ዝመስል ንሕና ዝለኸናዮ እዩ። ዝተደመሮ እዚ ብምሉኡ ስጋብ ንበዓል ዓዲ ጅን ዘገምግም በዚ ዘሎ ስጋብ እዚ እንታይ ኢኻ ትብሎ ሽማንጉስ ላዕለ ናብ ስግር ዘሎ ቀላሚጦሳት ብምሉኡ እኒኦ ዘሎ ተኮራት ዘሎ ብምሉኡ እቲ ቀላሚጦሳት ንሕና ኣብ ማእቶት ዝተኸልናዮ እዩ። ሕጂ ኩሉ ግዜ በዚ ክሓልፍ ከለኹ ንዑ እየ ዝዝክር። ክረምቲ እዚ ቦታ እዚ ክሳብ በዓል በዚ ዓዜን ኳዜን ዓዲ ሻኻ፣ ኣብ ዓዲ ሻኻ ዝነበረ ጀርዲን ኮሚደረ ክሳብ ሕጂ ኣብ ዓይነይ ይረኣየኒ። እቲ ኮሚደረ እቲ ዓሌቱ ጠፊኡ ሕጂ። ከቢብ ኮሚደረ ዓበይቲ እዩ ነይሩ። ከድና ማለትሲ እቲ ሕብረተሰብና ጥዑም እዩ። ስግር ኢልካ ከምዚ ሸዊት ገደና ዲኻ ትብሎ ኣብ ደረት ጽርግያ ዝጸንሓካ ክልተ ሰለስተ ኣርባዕተ ኮሚደረ ሽምጥጥ ኣቢልካ ተምጽእ። እዚ ሻኻ እዚ ክረምቲ ብጣዕሚ ብጣዕሚ ዝስሕበካ ካብ በዓል ዓዲ ጅን፣ በዓል ወክዛግር እዚ በለስ ሒዘን ክመጻ ከለዋ እሞ ንሕና ተጃሚልና ኣብዚ ክረምቲ ዝመፁ እዮም ዝሸጡ፣ ሓቅኻ። ትርፊ ስራሕና ናይ ምሸት ናይ ንግሆ ኢኻ ኣብ ማእቶት ትውዕል፣ ናይ ምሸት ነፃ ኢኻ። ናይ ምሸት ኣብኡ ኩዕሾ ንፃወት፣ ኣብኡ በለስ ንበልዕ። ክረምቲ ዕዳግኡ ክጥዕም መዓት ብጣዕሚ እዩ ዝስሕበካ ክረምቲ ናይዚ ቦታ። ፅቡቕ ዝኽሪ እዩ ዘለካ። ብጣዕሚ። ሕጂ ኩሉ ግዜ ንቦታይ ሳዋ ከይድ ከለኹ ድዩ ወይ ዝኾነ መደብ ክህልወኒ ከሎ ንጋሽ ባርካ ድዩ በዚ ክሓልፍ ከለኹ እቶም ኣብኡ ዝነበሩ ደቂ ትምህርተይ፣ ኣብኡ ዝነበሩ ማእቶት ምሳይ ዝነበሩ፣ ኣብኡ ዝነበሩ ምሳይ ሕጂ ብህይወት ዘየለዉ ጀጋኑ ዝተሰውኡ ኣሕዋትና ብፆትና ኩሉ እዩ ዝረኣየካ። ስለዚ እዚ ቦታ እዚ ክረምቲ ናይዚ ሰረጀቓ ናይዚ ከባቢ ናይዚ ንኡስ ዞባ ሰረጀቓ ሓፈሻዊ ብጣዕሚ ንዓይንኻ ኣዝዩ ባህ ዘብል፣ ብዝተፈላለየ ኣጋጣሚ እውን ከምዚ መርዓታት ገለ ከፃውት እውን መፂአ ኣለኹ። ግን እቲ ሕብረተሰብ ኣቀባብላ ጋሽኡ ኣብዚ ብቅጫ ስገም ብጎጎ ስገም ዝፍለጥ ዓዲ ምዃኑ፣ ኣነ ከዓ ፈታዊ ቅጫ እየ፣ ከም ዝትፈልጦ ፈታዊ ቅጫ እየ። ስለዚ ኩሉ መዓር ቅሩብልካ፣ ፀባ ቅሩብልካ፣ ኩሉ ሃፍታም እዩ እዚ ቦታ። ብፍላይ ኣብዚ ዝዝራእ ድንሽን ዕፉንን ባልደንጓ ስገም ኣብዚ ዝፈሪ ብዘይ ቀልዓለም ኣዝዩ ፅቡቕ እዩ እቲ ተዘክሮይ ከዓ። ስለዚ ፍትዋት ተኸታተልቲ፣ ብፍላይ ኣብቲ ግዜ እቲ ምናልባት ተምሃሮ ኣብዛ ሰረጀቓ ዝነበርኩም ማእቶት 98 ዓመተ ምህረት ማለት እዩ። ሽዑ ዝከረኒ ሻሙናይ ዙርያ ይወርዱ ነይሮም ማእቶት ኮለና በዚያ ሻዕበታት ፅርግያ ይሓልፉ ነይሮም ሻሙናይ ዙርያ። ኩሉ ይሰኣለካ። ሕጂ ንዕኡ ትዝክሩ ወይ ኣብቲ ግዜ እቲ ዝነበርኩም ነዚ ከባቢ እዚ ብፍሉይ ትዝክርዎ ተዘክሮኹም ተሐድሱ ክትህልዉ ተስፋ ንገብር። ኣነ ከማን 98 ሲ፣ which is ክንደይ ኮይኑ ኣሎ ማለት እዩ? 28 ዓመት። እወ፣ 28 እወ፣ ዓመት። ንኣሽቱ ቆልዑ ኢና ሽዑ፣ ብጣዕሚ ንኣሽቱ ቆልዑ ኢና ሽዑ። ማእቶት ተምሃራይ፣ ከመይ ድዩ ነይሩ ሽዑ ትወፍሪ ዝነበሩ? ሻሙናይ ክፍሊ ድየ ታሽዓይ ነይረ፣ ንእሽተይ ቆልዓ እየ፣ ኣዝየ ንእሽተይ ነይረ። ሕጂ ብጣዕሚ ንዕኡ ይዝክር። ስለዚ ፍትዋት ተኸታተልቲ ንስኹም እውን ሽዑ ኣብቲ ግዜ እቲ ዋላ ብድሕሪኡ ኣብ ዝተፈላለዩ ቦታታት ናይ ኤርትራ ኣብ ክረምቲ ተመዲብኩም ማእቶት፣ ክረምታዊ ማእቶት ትዝክሩ ነበርኩም። ክረምታዊ ማእቶት ክትሰርሕ ቀኒኻ ቀዳመ ሰንበት ዓድታት ክትርኢ፣ ብሓባር ምስቶም ደቂ ማእቶትካ ብሓንሳብ ተመዲብካ ዓድታት ረሪእኻ ክትመጽእ ዝነበረ ፍቕሪ፣ ዝነበረ ጸወታ፣ ዝነበረ ውድድር ናይ ኩዕሾ፣ ኣብ ገለ ቤት ትምህርቲ ዝነበሩ ማእቶት ምስ ኣብ ገለ ቤት ትምህርቲ ዘለዉ ማእቶት ዝነበረ ናይ ስፖርታዊ ውድድራት፣ ኩሉ እቲ ክረምቲ ዝግበር ኩሉ ተዘክሮ ናይ ክረምታዊ ማእቶት ትዝክሩ ጸሓፉልና። ኣነ ፍሉይ ጦብላሕታ እዩ ዘለኒ፣ ንስኻትኩም እውን ጦብላሕታኹም ኣሐድሱ። ሓበን ሓወይ፣ ብዛዕባ እዚ ከባቢ ካልእ ፍሉይ ዝኾነ ትፈልጦ ወይ ታሪኽ ዘለዎ ተኾይኑ፣ ልዕሊ ዝኾነ ክትነግረና ኢና ንደሊ እስከ። እወ፣ ሕጂ ብዙሕ እንታይ ዝበሃል እዩ ዘሎ እዚ ከባቢ፣ ብዙሕ ዛንታ፣ ብዙሕ ታሪኽ፣ ብዙሕ ዝኽሪ እዩ ዘሎ። ሕጂ ኣነ ምስቲ ዕድመይ ቴዲ ሓወይ፣ እሱ ትብሎ ዘለኻ 98 ቆልዓ እየ ነይረ። ሽዑ ዝዝክሮ ግን፣ ካብ በዓል ወኪ ኣብዚ 98 99 ኮይኑ፣ 2000 ወራራት ኮይኑ፣ ካብ በዓል ወኪ፣ ካብ በዓል እዚ ኩሉ ከባቢ ጥሕኒ ሒዘን፣ ጣይታ ኮረሻ ሒዘን፣ ኣዴታት ኣብዚ ኮይነን ንሰራዊት በዚ ዝሓልፍ ዝነበረ ሰራዊት ንጋሽ ባርካ ገጹ ዝሓልፍ ጥሕኒ ሒዘን ከቐበላ፣ ምናልባት ኣይርዳእናን ነይሩ ሽዑ እንታይ ናበይ እዮም ዝኸዱ ዘለዉ ገለ ኣይርዳእናን፣ ግን ጥሕኒ ሒዘን ኮረሻ ሒዘን ነቲ ዝነበረ ሓይልታት ምክልኻል ኣብ ጅግንነት ዝነበረ ሳልሳይ ወራር ሞራል ክህባ ዓቢ ዝኽሪ ኣለና። ኣነ ቆልዓ እየ ነይረ፣ ንእሽተይ ነይረ፣ ግን በዓል ኣደይ ከቐብላ፣ ካብዚ ከባቢ ወሪዶም ከቐብሉ ገለ ዓቢ ዝኽሪ ኣለኒ ቴዲ። ምስቲ ዕድመይ ከተኣስሮ እንድሕር ከይነ ከኣ፣ እዚ ትብሎ ዘለኻ ማእቶት ከኣኒ ዝቕጽል ዓመት ዓመት ስለ ዝኾነ ከኣ፣ ካብ ወኪ እንዳመጻና ኢና ኣብዚኣ ተኮር ትበሃል ቤት ትምህርቲ ኣላ ኣብዚ፣ ቤት ትምህርቲ ተኮር። ሽዑ ትስረት ነይራ። እወ፣ 98 ገለ ትስረት ነይራ። ትስረት ነይራ ሽዑ። ቤት ትምህርቲ ተኮር ብዙሓት ተምሃሮ እያ ኣፍርያ። ሕጂ ብዙሓት ሃይ ስኩል ሕጂ ተመዲባ፣ ተሰሪሐን ኣለዋ ኣብዚ ከባቢ። ሽዑ ግን እዛ ተኮር ጥራይ ነይራ። ናይዚ 28 ዓዲ ናይ ንኡስ ዞባ ሰረጀቓ ዝበሃል ተኮር እዮም ዝመሃሩ ነይሮም። ካበይ መሲልካ? ካብ ኳዜን ጀሚርካ ዓደንጎዳ፣ ዓደረጊድ፣ ብምሉእ እዚ ዓዜን፣ ዛግር፣ ብምሉእ ወኪ፣ ዓድዥን፣ ሓየሎ፣ ገሽናሽም፣ እዚ ዘሎ ከባቢ ብምሉኡ ኣብ ተኮር እዩ ዝመሃር ዘሎ። ሕጂ ማራ ብዙሕ ሰብ ዘፍረየት ቤት ትምህርቲ እያ። ሽዑ ከዓ እቲ ናይ ማእቶት ህይወት ትብሎ ዘለኻ ከምቲ ናትኩም ኣይኮነን። ኣብ ሓደ ቤት ትምህርቲ ዓፂኻ ገለ ካብ ገዛኻ እናተመላለስካ እዩ ነይሩ ናህና። ሽዑ ዝነበረ ህይወት ከዓ ይዝክሮ። ካልእ እዚ ዓድታት ኣብዚ ዘሎ ከዓኒ ዓቢ ታሪኽ ዘለዎ እዩ። ንኣብነት ገሽናሽም ውርድ ኢልና፣ ምስ ዓዲ ኮሎም ለጊባ ዘላ ገሽናሽም እንድሕር ምስ ሓየሎ ከዓ ትዳወብ እያ። እንድሕር ርኢና ሕጂ ንጉስ ሞሮኒ ስኢልና ነርና። እወ፣ ናይ ኣቦይ ኣፈወርቂ መደብ ሰሪሕና ነርና ኣብኡ። እወ፣ ካልእ ጣዕርሽ እንድሕር ከይድና፣ ኣብ ጣዕረሽሽ ዝብሉኻ በዚ ባሕሪ ኣሎ፣ በዚ ግምግም ኢልና ክንሪኦ ኢና፣ ብኡ ጋሻ ስለ ዘለና ቴዲ። እወ። ብኡ መሬት ኣይነበሮምኒ። ሕጂ ነናቱ ሰብሲ ኣብ ደዩ ሓደ ቦታ ኣለዎ፣ ወኪ ሓደ ቦታ ኣለዎ፣ ዝሓርስዎ ኣይነበሮም ይበሃል ነይሩ። እወ። እሶም ግን ኣይነበሮም ንበሃል። ሕጂ ንሱ ግን ተቓሊሱ፣ ኣብ ኲናት ጅግንነት ምስ ፈጸመ ሓደ፣ እንታይ ይበሃል እዩ ነይሩ፣ ጅግንነት ምስ ፈጸመ ወዲ ዓዶም ሽመት ክንበካ ኢሎሞ። ኣነ ሽመት ኣይደልን እየ። እንታይ ደኣ ዓድና ንእሽተይ መሬት የብሎምን እሞ ካብዛ ሽመትሲ ንእሽተይ መሬት ሃቡኒ። ሕሰቦ እቲ ንህዝብኻን ንዓድኻን ታሪኽ። ሕጂ ብዙሕ ዛንታ እዩ ዘሎ። ካልእ ሰረጀቓ እንድሕር ኣምፂና፣ ሰረጀቓ ካብ ትርጉሙ ማለት እዩ። ሰረጀቓ ማለት ብላዕ ስተ ወይ ጀቕጀቕ እዩ ብብሌን። ሕጂ መፂኡ ከብቲ ሒዙ መፂኡ ሲ ዝብላዕ ዝስተ ቦታ ኣይነበረ። ነቶም ከብቱ ምስ ከብትኻ ክትኸይድ ቀደም ሳዕሪ ዘለዎ ቦታ፣ ማይ ዘለዎ ኣብዚ ምስ ረኸበ ሰረጀቓ ብላዕ ወስተ ኢሉ ብኸምኡ እዩ ሰረጀቓ ኢልዋ ማለት እዩ። ሕጂ ቴዲ በዚ ጸሓፍ ላም ከዓ ከምኡ ተቋጻጻሪ ናይ ላም ነይሩ። ጸሓፊ ላም ብኸምኡ እዩ ጸሓፍ ላም ወፂዋ በሃል። ሕጂ ኣሎ እዛ ዓድታት ኩሉ ኣፍ ደዩ ዝነህለት፣ ቴዲ ሓወይ። ሕጂ ብዓቕምና ኢና ነንእሽተይ ንብል ዘለና። ክንደይ ለባማት፣ ክንደይ ታሪኽ ዝፈልጡ፣ ክንደይ ኣርካናት ኣለዉ። ኣፍ ደዩ እንድሕር መፂኻ ከዓኒ ብዓቢኡ ዓዲ ውጩ ጅግና ስዉእ ኣያና ጀነራል ውጩ ማለት እዩ። ሕጂ ብዙሕ እዩ እዚ ከባቢ ዛንታ ዘለዎ፣ ብዙሕ ታሪኽ ዘለዎ ዛንታ እዩ። ኣብዚ ሲ ዝተፈጸመ ናይ 78 ዓቢ ታሪኽ ኣሎ። ሕጂ እዛ ዛንታ በዚ ኣጋጣሚ ኮሎኔል ወረደ ዳንኤል፣ ወዲ ዳንኤል፣ ኣንበሳ ግንባር ጊንዳዕ ብኸምኡ እዮም ዝፈልጥዎ። ኣብዛ ሰረጀቓ እያ ገዝኡ። ኣብዚኣ ገዝኡ ዓዱ ከዓ ኾንደባ እዩ። ናቱ ጸለለን ንህላ ሕጂ ናይ 78 ከኣለኩም። 78 ሲ እንታይ ዝበሃል ምስ ኮነ፣ ምዝላቕ ዝነበረሉ ማለት እዩ። ኩሉ እንዳዝለቐ ከሎ ኣብዚ ነይራ ሓንቲ ኣሃዱ፣ ኣብ ሰረጀቓ ወዲ ዳንኤል ዘለዋ ኣሃዱ። ሕጂ ኣብዚ ምስ ጸፍዕዎ፣ ንጸላኢ ምስ ጸፍዕዎ ደይቦም ኣብዚ ኣፍ ደዩ ኮፍ ኢሎም ዓሪዶም ከለዉ ታንኪ ናይ ጸላኢ ምስ ተኮሰት ንህቢ ሃሪማ። ቆፎ ንህቢ። ቆፎ ንህቢ ሃሪማ። ሕጂ ብጸላኢ ክሳይ ዘይኮይኑ ንህቢ በቃ በትን በትን ኮይኑ። ሕጂ ካብኡ ምስ ሰኣሉ ጸላኢ መጺኡ ሕጂ ከይደልና ኢሉ መጺኡ ናብዚ። ኣብዚ መጸት ንህቢ ከዓ ንጸላኢ ከዓ በሎ። ኣርኪቦም ከምቲ ዝበልኩኻ ክንደይ ኣርካናት ኣለዉ፣ ክንደይ ዓበይቲ ክገልጽዎ ዝኽእሉ፣ ክንደይ ከነርክበሎም ዘለና ሰባት ማለት እዩ። እንተ ኸድና ኣብ ወኪ ዛግር ከዓ ከምኡ። ኣብ ዛግር ሕጂ እንድሕር መጺናስ ኣብ መንጎ ወኪን ዛግርን ዘሎ ውግእ ሕድሕድ ዝተኻየደሉ፣ ኣብ መንጎ ክልተ ውድባት ምስ ነበረ ኣብ ኤርትራ ተጋድሎ ሓርነትን ህዝባዊ ሓይልታትን ዝነበራሉ ውግእ ሕድሕድ ዝነበረሉ፣ ከተዓርቆም ኢሎም ምስ ካብ ኣስመራን ገለን እዩ ዝበሃል ብዛንታ። ክሳብ ኣውቶቡሳት ናይ ሓረጎት ክንደይ ሊቃውንቲ፣ ክንደይ መሻይኽ፣ ክንደይ ካህናት መጺኦም ኣብ ዕርቂ ዝተሳተፍሉ ውግእ ሕድሕድ ዝተኻየደሉ ከዓ ቦታ ኣሎ። ብፍሉይ እቲ ቀሪብናዮ ዘለና ጋሻ ከላልየና እዩ ንሱ ቴዲ ሓወይ። ብዙሕ እንታይ መሲልካ ሓበን፣ ሕጂ እቲ ትብሎ ዘለኻ ኣዝዩ ጽቡቕ፣ ግን ንሕና ፍትዋት ተኸታተልቲ በዚ ኣጋጣሚ እዚ ንሕና ነቲ ሓሳብ ኣበገስቲ ደኣ እምበር፣ ንዕኡ ከተህፍትምዎ ትኽእሉ ወይ ዝያዳ ብዛዕባ እቲ ዛንታ ኣፍልጦ ዘለኩም ብዙሓት ስለ ዘለኹም፣ ከምቲ ናይ ቅድሚ ሕጂ ንኣብነት ሓውና ገሬ ኣብ ጽልማ ዝገበርናዮ ናይ ጽንዕቶ ሕጂ ሓደ ዛንታ ኣብቲ ኮመንት ርእየ ነይረ ብዛዕባ ጽንዕቶ ካብ ባሕሪ ገመል ሒዞም መጺኦም እቲ ዓቐብ ምስ ተረሮም ብላዕሊ ትእቶ ብታሕቲ ትእቶ። ሕጂ እቲ ሃፍታም ዝኾነ እስኹም ኢኹም ዝያዳ ትፈልጥዎ። ንሕና ኣበገስቲ እምበር ወይ ውዱእ ዛንታ ፈሊጥናዮ ማለት ዘይኮነ፣ ግን ኩሉ ግዜ ዓሸራኻ ከተቐምጥ ስለ ዘለካ ንሕና ኣበገስቲ ኢና። እስኻትኩም ከዓኒ በብትፈልጥዎ በብትኸባቢኡ ነናቱ ዛንታ ዘለዎ ኣብቲ ኮመንት ብዝግባእ ክትጽሕፉ ኣለኩም። ማለት እቲ ኮመንት ብምሉኡ ኩሉ ሰብ በብሓደ ስለ ዘንብቦ ስለ ዝሪኦ፣ ንስኻትኩም ዘለኩም ሃናጺ ርእይቶ ወይ ትፈልጥዎ ነገር ክትጽሕፉልና በዚ ኣጋጣሚ ንምሕጸን። እቶም ከምኡ ጌርኩም ትጽሕፉ ዘለኹም ከዓኒ ኣዚና ልዑል ምስጋና ኣለና። ስለዚ እዚ እውን ንእሽተይ ሓውና ሓበን ነዚ ብምሉእ እዚ ካብ ኣያታቱ እንዳሰምዖ እንዳሰምዖ ዝመጸ ኣበግሶ እዩ ዘሎ እምበር፣ ዝያዳ ነቲ ታሪኽ ትፈልጥዎ ዓበይቲ ኣርካናት ኣያታትናን ኣቦታትናን ስለ ዘለኹም፣ እዚ ታሪኽ እዚ ከይጠፍእ፣ እዚ ዛንታ እዚ ከይጠፍእ ናብ ወለዶ ክሰግር ከዓኒ ብዘይ ንሕስያ ክትጽሕፉን ንዕኡ ነቲ ሓሳባት ከተህፍትሙን ኣለኩም ንብል። ስለዚ ነፍሲ ወከፍ ቦታ፣ ነፍሲ ወከፍ ከባቢ ነናቱ ታሪኽ፣ ነናቱ ጅግንነት፣ ነናቱ ዛንታ እዩ ዘለዎ። እቲ ዛንታ ከዓኒ ምእንታን ኣብ ሓደ ክጥርነፍ ኩሉ ሰብ ክፈልጦ ከኣ ነናቱ እጃም ከበርክት እንዳተላበና። ከምቲ ዝብለኩም ዘሎ ከኣ ኣብቲ ኮመንት እንድሕር ኣስፊሕኩሞ ከኣ ዝያዳ ኩሉ ሰብ ዝመሃረሉ እዩ። ቴዲ ሓወይ ብዓቢኡ ኣብዚ ከባቢ ሲ ዓዲ ያዕቆብ፣ ኣብዚ ቅድሜና ዘላ ዓዲ ያዕቆብ፣ ሕጂ ኩናት ዓዲ ያዕቆብ እዩ ኣብ ምዝላቕ ከቢድ ዝነበረ ምርብራብ። ከቢድ ምርብራብ፣ ናይ ብሓቂ እቲ ሓይልን ጽንዓትን ተጋዳላይ ናይ ብሓቂ ክስታይ ዝኾነሉ። ዝያዳ ከኣ ሓይልን ጽንዓትን ናይዚ ኣብዚ ከባቢ ዝነብር ህዝቢ። እወ፣ ዓዲ ያዕቆብ ዝነበረ መሪር እንታይ በሃል ማለት እዩ፣ መሪር ምርብራብ። ብድሕሪኡ ኣብ ዓዲ ያዕቆብ ለሽ ኣቢሎም እዮም ከኣ ብድሕሪኡ ኣብ ዒላ በርዕድ ከኣኒ፣ ተዳጊሙ። እወ፣ ብልክዕ መሻለ የለን። ተዳቒቑ። ኣዳቒቖሞ። ቶታሊ ተዳቒቑ፣ እወ። ድሕሪኡ እቲ ምዝላቕ፣ ጽቡቕ ጌርካ ምዝላቕ፣ ኣብ ዝጥዕመካ ኮንካ ንጸላኢ ምህራም ዝተባህለሉ ማለት እዩ። ካብዚኡ ሕክምናናስ ኣብዚ ነይሩ እዮም ዝብሉኻ። ሕክምናና ኣብዚ ነይሩ፣ ሕክምናና ኣብ እምባደርሆ እንዳተዋጋእናስ ኣብዚ መንጎ ሽማ ምስ ላዕላይ ሕጂ ሕክምና ተሰሪሓቶ ዘላ። ብፍሉይ ዝጥቀስ ከማን ተዘይተጋግየ ቦጦሎኒ 8 ትበሃል ዝነበረት ፍሉይ ክሳይ ዝነበራ ኣሃዱ ማለት እዩ። ስለዚ ካብዚ እንዳተሃረመ ኣብ ዝጥዕሞ ቦታ እንዳሃረመ እንዳዳቐቐ፣ ጸላእስ ዳርጋ ጥራሕ ኢዱ እዩ እቲ ምዝላቕ ተወዲኡ። ስጋብ ዒላ በርዕድ እቲ ብጣዕሚ በቃ እቲ ዝነበረ ሓይሊ ናይ ጸላኢ ብምሉኡ ተዳኺሙ እዩ። ካብዚ እቲ ሰራዊት ከም ናትና ከም ዘሳሕብ ኣያታትና ከም ዘዘንተወልና እንድዩ ቴዲ ሓወይ። ሕጂ በዚ ኣጋጣሚ ከኣ እንታይ ክብል ደሊ፣ ዝኾነ ታሪኽ ካብ እንታይ ዝበሃል ዘይኮነ፣ ካብ ገድሊ ጥራይ ዘይኮነሲ፣ ዝኾነ ታሪኽ ኣብ ሳልሳይ ወራር ዝነበረ፣ ብድሕሪኡ ንሕውየት ሃገር፣ ንምክልኻል ሃገር ዝነበረ ታሪኽ ንወለዶ ክነሕልፍ ከኣ ደስ ዝብለኒ። ከምዚ ንሕና ሰሚዕና ንእሽተይ ንዛረቦ ዘለና፣ እቶም ወዓልቲ ከኣ ክዛረቡ ደስ ዝብለኒ። እወ፣ ታሪኽና እዩ ከኣ ንሕበነሉ፣ ንኾርዓሉ፣ ንንየተሉ ታሪኽ እውን። ምኽንያቱ ኣብ ሓደ ሃገር ዝተፈጸመ ታሪኽ መወከሲ ናይ ወለዶታት ክሳብ ዝኾነ፣ ድንድል ናይ ወለዶ ካብ ወለዶ ናብ ወለዶ መሰጋገሪ ከኣ ንሕና እዞም ዘለና መንእሰያት ክሳብ ዝኾንና፣ እቲ ዝነበርናዮን ዘይነበርናዮን ታሪኽ ካብ ኣያታትና እንዳተወራረሰ ናብ ደቅናን ደቂ ደቅናን እቲ ታሪኽን ጅግንነትን ናይ ህዝቢ ኤርትራ ዝኸደሉ መንገዲ እዩ እቲ ዋና ስራሕ ናትና እውን ብዓቢኡ። ምስ ቦታ፣ ምስ ናይ ሕርሻ፣ ምስ ናይ ታሪኻዊ ቦታት፣ ምስ ቅርሲ፣ ምስ ታሪኻዊ ጅግንነት ዝዓበየ ታሪኽ ናይ ህዝቢ ኤርትራ፣ ታሪኽ ብረታዊ ቃልሲ ክሳብ ሕጂ ደይተተንከፈ ኢና ንዛረበሉ፣ ደይተዳህሰሰ። ስለዚ ንሕና ብዓቕምና ትንክፍ እንድሕር ኣቢልናዮ፣ ንዕኡ ብዝግባእ ዝፈልጥዎን ዝወዓልዎን ኣያታትና ከኣ ስለ ዘለዉ፣ ንዕኡ እውን ግልጽ ኣቢሎም፣ እቲ ዕድመ እውን እንዳኸደ ከይድ ስለ ዘሎ፣ ንዕኡ ነጊሮም እንተሓለፉ እውን ዝያዳ ጽቡቕ እዩ። ምኽንያቱ ንሕና ናቶም ሞዴል ክንከውን ምእንታን፣ ንሕና ከኣ እዞም ቁሩብ ዓቕምና ከምዚ ነይሩ ንብል ዘለና ከኣ ገለ ዶ ንመጻኢ ወለዶሲ መወከሲ ታሪኽ ክኸውን ብዝብል እዩ። ኣብዚ ሕጂ ቴዲ ሓወይ፣ ኣብዚኣ ዓዲ ኮሎም ከይበጻሕና ካብ ሰረጃ ኣውርድ ምሰልና መቓብር ጴጥሮስ በሃል ኣላ። ሕጂ መቓብር ሰውኣት እያ። ዓመት መጸ ከኣ እዚ ከባቢ ብምሉኡ ህዝቢ ዘሎ ኣብታ 20 ሰነ መደብ ኣብኣ መደብ ንገብር። ሕጂ መቓብር ጴጥሮስ እንድሕር ኢልና ሓያል ጅግና እንታይ በሃል ዝነበረ እዩ። ጀማሂር ናይ ህዝባዊ ግንባር ዝነበረ እዩ። ኣብ ሽማስ ታሕታይ ዓቢ ታሪኽ እንዳሰርሐ ከሎ እዮም ኣብ ሽማስ ታሕታይ ቀቲሎሞ ተሰዊኡ። ካብኡ ብመኪና ጎቲቶም እዮም ክሳብ ሰረጃ ኣምጺኦሞ። ካብ ሽማስ ታሕታይ ብመኪና ጎቲቶም ኣብ ሰረጃ ኣምጺኦሞ። ብድሕሪኡ ግን ነዚ ደኣ ጅግና እዩ ኢልዎም። እቲ ናቶም ሓላፊ ዝነበረ ጅግና እዩ። ንምንታይ ከምኡ ብዙሕ ዛንታታት ኣሎ። ንኣብነት ኣብ ኤርፖርት ንባዕሉ 84 ጅግንነትናሲ ንሕና ባዕልና ደይኮናስ ዋላ እቶም ኣንጻርና ዝነበሩ ፈትዮም ረድዮም ዝምስክርሉ ዝነበሩ ሓቂ እዩ ማለት እዩ። ናልካ ከብቲ ከዓ ወፍራ ኣለዋ በዚ ቴዲ። ኣነ ዝያዳ ክረምቲ እየ በቃ ዘስተማቕሮ። ሓቅኻ። ግን ከምዚ ኢለን ክወፍራ ከለዋ ከዓ ኣዝዩ ደስ ዝብለካ። ሕዙ ኣለወን ናይ ሕርሻ ናይ ዝበልዓሉ። ሕጂ ክሳይ እዩ ዳርጋ ተጣሕሲሱ እዩ ሕጂ። ተጣሕሲሱ እዩ ሕጂ። ዳርጋ ተጣሕሲሱ ሕዙ ነገር የለን። ከምቲ እንታይ እቲ ሕዛእቲ ከመይ ይመስልካ? ክረምቲ ምስ ወረዳ ንባሕሪ ንቐልቀልን ገፀን ምስ ወረዳ ሕዛእቲ ግንቦት ዝበሃል ኣሎ። ሕዛእቲ ግንቦት ሕዙ እዩ ዝትንክፎ የለን። ሕዛእቲ ግንቦት ዋላ ኣሎ እንዶ ካብ ዘራዓይ መሊቑ ዘብልዕ ዝዓጽድ ገለ ርጉም እዩ። እዋ፣ ኣይስስነሉ። እንታይ ምኾነካ እዮም ዝብሉኻ። ቴዲ ካብ ሕዛእቲ ግንቦት እንታይ ኾነካ እዩ? ከም ነውሪ እዩ። ኣይትንከፍን እዩ። ሕጂ ዳርጋ ኩሉ ተጣሒሱ ስለ ዝኾነ ግን ደሓን ከምቲ ዝበልካዮ ከዓ ለቕሚ ገይሩለን ኣሎ። ነጒድልና ኣሎ እንታይ ዝበሃል ወላ ሓደ እኹል እዩ ንዐአን። እኹል እዩ ንዐአን። ክረምቲ ጽቡቅ ከም ዝነበረ ከዓ እዚ ቀማሚጦ ህያው ምስክር እዩ ናሃለኩም። እዚ እንዳ ሓሰር። እዚ ትሪኦ ኣለኻ ቴዲ ሓወይ? በዚ ማሕረስ ጀሚሮም ኣለዉ ከማን ድሮ ትሪኦም ኣለኻ። እቲ ነጉዲ እንታይ በሃል ዝኾነ እዩ፣ እወ፣ ኣብዚ ሓርስ ጀሚሮም። ጀራዲን ዝገበሩ ኣብዚ ትሪኦም ኣለኻ፣ ዓቢ ኣብዚ ኣላ ዲጋ ናይ ኣፍደዩ። ኣላ ኣብዚ ዓሚቕ። ኣብዚ ተሰሪሓ ኣላ። እወ። ዲጋ ኣብዚ ተሰሪሓ ኣላ። ሕጂ እቲ ዲጋ ሕጂ ደሓር እያ ተሰሪሓ። ሕጂ እንዳ ዓመትን ገለን ገይራ ኣላ፣ 2 ዓመት። እወ። እታ ዲጋ ምስ ተሰርሐት ሕጂ ኩሉ እዚ ቦታ ጀቕጀቕ ኮይኑ ትሪኦ ኣለኻ፣ እዚ ቦታ እዚ ነቲዑ። ኣብቲ ትሪኦ ዘለኻ እዚ ቀላይ እዚ ከምዚ ሕጂ እዋን እንታይ ይኸውን ነይሩ መሲልካ? እዚ ወሓይዝ ኣብዚ ሕጂ እዋን እነቅጽ ነይሩ እዩ። ሓጋይ ይብርትዕ። እቲ ዲጋ ሲ ነቲ ትሕተ ባይታዊ ማይ ይህብትሞ ከም ዘሎ ይረኣየካ። ጀርዲን ገይሮም ከዓ እናበልካ፣ ድሕሪ ዓመት 2 ዓመት እዚ ቦታ ዓቢ ለምለም ክኸውን እዩ። እወ፣ ናይ ሕርሻ እዩ እሱ። ናይ ሕርሻ ቦታ ክኸውን እዩ። እወ። ሓራይ ሓበን ሓወይ፣ ሕጂ እዚ ኩሉ ክትገልጾ ዝጸናሕካ ኣዝዩ ጽቡቕ እዩ። ናብ ካልእ መደብ ገጽና ንኸይድ ኣለና መስለኒ። ካልእ ብዙሕ ዝተርፈና መደብ ኣለና። ናብ ገጽና ተኸድና ከመይ? እወ፣ ንሱ እዩ ቴዲ ሓወይ። ብዕላል እንዲ ኸኣ ዘሎ እቲ መደብና። እወ፣ ጽቡቕ፣ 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 ጽቡቕ። ኣብ ደይ ንህለትካ ኣብ በሪኻ እያ ዘላ። ጸሓፍላም ቅድም ኣብዚ። እወ። ኣብዚኣ ነይራ፣ ናብዚ ወሪዶም። እወ። ኣብዚ ወሪዶም፣ እወ። እወ፣ እዚኣ፣ እዛ እንዳ ኣብነ ኣረጋዊ ቤተክርስትያን ትሪኣ ኣላ እዚኣ? እዛ በራኽ፣ እወ፣ ደብሪ እዚኣ። እዚኣ። ኣብኡ እዮም ነይሮም፣ ጸሓፍላም ቀደም፣ ኣብኡ እዮም ደሓር ነይሮም። ናብቲ ሰጊሮም። ሕጂ ናብዚ ጎልጎል ገጾም ወሪዶም። ኣብረሀት ኣብረሀት ሸንተበላ ተበሬ ኣበይ ኣበይ ትነብሪ እዚ ኹላ ዘበኔ ኣነስ ሕማን ስኢነ ዓደይ ነዮ ዓደይ ነዮ ውነይ ማነየ ቤተይ ነዮ ገዛይ ነዮ ውነይ ማነየ። ካብዚኣ ትጅምር እዛ መኹታ። መኹታ ካብዚኣ ትጅምር ትርኢ ኣለኻ። እወ። መኹታ ካብዛ ክሳድ እዚኣ ክሳብ ወኪ ማለት እዩ። መኹታ ከዓ ብኸመይ መኹታ ኢሎማ መሲልካ? ብእግርኻ ኣይትውዳእን እያ። ሞኽ። መኹታ ሞኽ ኣቢላትና። ሕጂ ጋሻና ከዓ እንሀልካ ካብ ወኪ መፂኡ ዝፀኒሕና ዘሎ። እቶም ኣብ ላዕሊ ዘሎ እንዲ። እወ፣ እየ፣ ኣብኡ እንሀለካ። በዚ ንስጋ። ሆፕ። እዚኣ ትሪኣ ዘለኻ ዓዲ ዥን እያ። እወ። ዓዲ ዥን። እንዳ እንታይ እቲ ቤተክርስትያን? እዚኣ ኣለ። መዲና ኣለ። እወ። ሕጂ ዝገርመካ ናይ ዓዲ ዥን ፍልይ ዝበለ ኩሉ ንግደት ትገብር እዩ እዚ ዓድታት። ዓዲ ዥን ንግደት የብላን። ኩሉ ግዜ ንግደታ። እወ፣ ኩሉ ግዜ። ከምኡ ንገብሮ። ንግደት ዝበሃል ኣይገብሩን እዮም። ክሳይ ከም መሰለ ከዓ ትጥቀም እያ። ገንዘብ ኣለቃሓኒ ብለካ ምሽ ቴዲ። መዓስ ትመልሶ ካተልካ ንግደት ዓዲ ዥን ብለካ። ኣይምለሳን እየ ማለት። ንግደት ስለ ዘይብሉ። ኣይምለሳን እየ ማለት እዩ። ሎሚ ልቓሕ የለን፣ ጽባሕ ግን ኣሎ እኮ። ልቓሕ ዓይነት። ባ፣ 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 ባ። መዲና ኣለምሲ ንግደትሲ የብሉን። ንግደት የብላ እኮ። በል፣ ኣያ ከመይ ሓዲርካ? ኦ፣ ሓወቦይ። ከመይ ሓዲርኩም? ከመይ ኣለኹም? ኣያ፣ መውላ። በል፣ ጠጠው ኣቢልናካ። ከመይ ኣለኹም? ከመይ ኣለኹም? ከመይ ኣለኹም? ከመይ ኣለኹም? ኣያ። ደሓን ዶ ኣለኹም? ደሓን ዶ? ደሓን ዶ ኣለኹም? ከመይ? ከመይ ኣለኹም? እዛ መእስር ከብለልኩም ደሓን ዶ ኣለኹም? ኣብዚኣ። ከመይ ኣለኹም? ደሓን ዶ ኣለኹም? ሃየ። ከመይ ኣለኹም? እንኳዕ ብሰላም ጸናሕኩም። እንኳዕ ብሰላም መጻኹም። ኩሉ ኣማን ድዩ ጥዕና? ደሓን ኢና፣ ጽቡቕ፣ ግርም፣ መስገን፣ ግርም፣ መስገን፣ ግርም። መስገን። ደሓን ዶ ኣለኹም? ሃየ። ከመይ በልኹ? ኩሉ ሰላም። ከመይ ኣለኹም? ኩሉ ጽቡቕ። ደሓን ዶ ኣለኹም? ግርም። ጽቡቕ፣ ግርም። ደንጒናኩም? ኣይደንጒኹምኒ፣ ደሓን። ኧረ፣ ደሓን፣ ደሓን፣ ደሓን። ኣይደንጒኹምኒ፣ ኣይደንጒኹምኒ። በሉ፣ ፍቱዋት ተኸታተልቲ፣ ከምዚ ንገልጸልኩም ዝጸናሕና፣ ቁሩብ ደንጒናዮ ነዚ ሓወቦና፣ ዓቢ ጋሻ ኢና ቀሪብና ዘለና። ሽሙ ባዕሉ ከላልየና እዩ፣ እዚ ከባቢ እውን ኩሉ ባዕሉ ከላልየና እዩ። መጀመርታ ሽምካ ክትነግረና እሞ ሓፈሻዊ ተስፋሂወት ክንላለ። ተወልደ ተኽሎም። መን? ተስፋሂወት ተወልደ ተኽሎም። ተስፋሂወት ተወልደ ተኽሎም። ተወለድኩሉ ኸዓ ወኪ። ወኪ። ወኪ፣ ወከ ዛግር። ወኪ ዛግር፣ እወ፣ ወኪ። ዞባ ሰረጀቓ ኮይኑ፣ ዞባ ማእከል ማለት እዩ። እወ። ሕጂ እዛ ዓዲ እዚኣ ዓዲ ጅን ትበሃል። እዚኣ? እዚኣ ዓዲ ጅን። እወ። ዓዲ ጅን ትበሃል እዚኣ። እወ። ከምኡ ኢልካ ትጥወ ኸዓ፣ እዚኣ ኸዓ ኳንደባ ትበሃል። ኳንደባ። ኳንደባ ትበሃል። እዘን ጥሪት እዚኤን ከዓ፣ እዘን ትርእይወን ዘለኹም ጥሪት ከዓኒ ናይ ኳንደባ እየን እዚኤን። ኩለን እዚኤን? እዚኤን ኩለን እዚኤን ስጋብ ናይ ኳንደባ እየን። እዚ መሬት እዚ ናይ ኳንደባ እዩ። እሺ። ካብ ጽርግያ ምላሽ ከምዚ ኢሉ፣ እዚ ኸዓ ናይ ዓዲ ጅን ከምኡ ኢሉ በዚ ላዛር ገይሩ፣ እዚ ናይ ዓዲ ጅን እዩ። ብኳንደባ ገይሩ እዚ ከምዚ ኢሉ እዚ ጠለበጊዕ ዘለዎ ኸዓ ኣብዑር ኣባጊዕ ኣጣል ዘለዎ ከምኡ ኢልካ ትኸይድ ክሳብ ወከ ዛግር ገጹ ኸዓ እዚ ምስ ኳንደባ ይበሃል። ኳንደባ እዩ። ኣዎ። ሰፊሕ መሬት እዩ ዘለዎ። ኳንደባ። ዓዲ ጅን ሕጂ ንመን ትረክብ? በዛ ሓደ ብሸነኽ ደቡባ ነፍደይ ትረክብ። እወ። ብሸነኽ ምዕራባ ኸዓ ንሓየሎ ትረክብ። እወ። ብሸነኽ ሰሜና ኸዓ ንደቕሰብ ትረክብ። ደቕሰብ። ንደቕሰብ። በየን ኣላ ደቕሰብ? ደቕሰብ እዚኣ። እዚኣ ደቕሰብ። እዛ ዓዲ እዚኣ። እወ። እዛ ዓዲ እዚኣ ደቕሰብ እያ። ሕጂ እዚ መሬት እዚ ናይ ደቕሰብ እዩ። ካብዚ ኩነት እዚ ገደብ ሒዝካ እዚ ናይ ደቕሰብ እዩ። ካብ ደቕሰብ ንምዕራብ ገጽካ ኸዓ ናይ ዓዲ ጅን። ናይ ሓየሎ። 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 እሞ ፍቱዋት ተኸታተልቲ፣ ሓደ ጋሻ ትቕበል፣ ሓደ ጋሻ ተፋኑ፣ ከምኡ እቲ ኣባላትና ኣብራና እውን ሙሉእ ረፍዲ ፀሓይን ንፋስን ከይበለ ኣብ ስርሑ፣ ኣብ መንጎ ተቓጺጽናዮ ኣብቲ ናይ መንግስቲ ስራሕ ከም ዝትፈልጥዎ ሓኪም እዩ። ንዑ ነዚ ቦታ እዚ ቁሩብ ከተሓዘና ምስ ኣቶ ተስፋሂወት እውን እሱ እዩ ኣራኺብና ዘሎ። ብሽም ኩልኹም ተኸታተልቲ ህድሞና ነባሪት ኣመስግኑለይ፣ ዕድመን ጥዕናን ሃብካ በሉለይ። ሓበን ሓወይ የቐንየልና። ኣብ ካልእ ዝተፈለየ መደብ፣ ምኽንያቱ ብከምዚ ዝረኣኽዎ ብዙሕ ብዙሕ ትሕዝቶ፣ ታሪኽ እውን ሒዝካ ኣለኻ ከም ዘዕለልናዮ። ስለዚ ኣብ ካልእ ስፍሕ ዝበለ መደብ ክንራኸብ ኢና። ንሎሚ ኣብዚኣ ኣድኪምናካ ኢና፣ ግዜኻ ተቓጺጽናካ ኢና፣ ኣይትሓዘልና። የቐንየልና፣ ዕድመን ጥዕናን ሃብካ። ኣብ ቀጻሊ ብሰላም ክሳብ ንራኸብ። ቻው፣ ቻው። ሳልቀልኩም ካ። ኣሜን፣ ኣሜን። ኣየ። ኣሜን፣ ሓባ ሓወይ። ቻው፣ በል። ሎሚ መዓልቲ ግበረልኩም። ኣረ፣ ቻው ቴዲ። ቻው፣ ሓባ ሓወይ። ከመይ እዚ ጦብላሕታኹም ኣብዚ ናይ ሕርሻ ወይ ናይ ጉስነት ንጥፈታት ሲ ከመይ ዝካየድ ኣብዚ ከባቢ? ኣብዚ ከባቢ ሕጂ ኣብዚ ወርሒ ጉንበት ኮይኑ ነቕሊ ነነቅል እሞ፣ እወ። ድሓር ኣብዚ ናይ ወርሒ 6 ኸዓ ንኢሞ። እየም። እየም እዚ። እወ፣ እዚ እየም። ኩሉ ዝረኣካ እዚ፣ እዚ እየም። ኩሉ እዚ እየም። እወ። ሓምለ ኸዓ ንዘርኦ። ሓምለ ኸዓ ዝራእ። ሓምለ ዝራእ፣ ዝራእ ከሎ ስገም፣ ስርናይ፣ እንጣጢዕ፣ ባልደንጓ፣ ዓይኒ ዓተር፣ ዓተር፣ ዓይኒ ዓተር። ማንደልጓ፣ ከምኡ ንዘርእ። ሕጂ ጥሪትና ኣብዚ እዩ ዝነብር። መዓስ ተሳዒሩ እዚ? ሕጂ ተሳዒሩ? ሕጂ እዚ ኣብዚ ወርሒ 2 እወ። ክሳብ ወርሒ 3 እወ። 4 ኣቢሉ ኸዓ እዚ መልዖ ኣላ። እዘን ዝረኣኹም ዘለዋ ጥሪት እዚአን ከምዚኣ ኢለን እዚአን ኣብዚአን ዝጓስያ። እዞም ትሪእዎም ዘለኹም ኣዕቡር እዚኦም። እወ። ሕጂ በዚ ቅድሜና ኸዓ ኣለዉ ሓያለ መጓሰይ እየን። እወ። ኣብዚ ኢና ንጓሲ። ክንጓሲ ከለና፣ ኣባጊዕ ብናተን፣ ኣብዑር ብናቶም። ኣብዑር ከዓ ብናቶም። እወ። ከምኡ እንዛልና ሕጂ ኣብዚ ክንጓሲ። ሕጂ ብዚ ናይ ኣብዑር እዩ ዘሎ። ኣባጊዕ ኣይመጻን እየን ዘሎ። ሕጂ ኣባጊዕ መጺአን ኣለዋ። ሕጂ ተሓዊሰን ማለት ድዩ? እወ። ሕጂ እዚ ወርሒ 4 እወ። ተሓዊሰን ኣለዋ እናበልኩም ሕጂ ምዞም ኣብዑር ኣባጊዕ ተሓዊሰኖም ኣለዋ። ድሮኻ እንሆሎ ማሕረስ ተጀሚሩ ኣሎ ማለት እዩ። እዛ ዝብዕራይ ደኣ ክንደይ ፍተወካ ኢና። ጨላይ ዲ? እወ፣ ጨላይ። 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 እዚ እንታይ ሕጂ ሰዋ ድያ ዲ እንታይ ዝበሃል? እዚ ሕጂ ገለ ካብኦም ካብዚ ገለድ ንብሎ ኣብዚ ኣፀዋውዕኡ ገለድ ንብሎ። እዚ ገለድ ማለት እንታይ ማለት እዩ? ንኩሎም ዘሕምቖም ነዞም ኣብዚ ዘለዉ ማለት እዩ። ናይቲ ዓዲ ዘሕምቖም ማለት እዩ። ናይቲ ዓዲ ንኩሎም ዘሕምቖም እወ። ኣብዚ ገለድ ኢልና ንፅውዖ። ኣብ ገለ ከባቢ ከዓኒ ንኣብነት በዚ ከባቢና ከዓ ተደይተጋግየ ከታትያ ከዓ ንብሎ ኢና። እወ፣ ከታትያ። ከምቲ ከባቢ እዩ ፀዋውዓ፣ ከታትያ፣ በቲ ከባቢ። ሰዋድያ፣ ገለ ሰዋድያ ብዕራይ። ሰዋድያ ከዓ ምስ ሰወደ እዩ ሕጂ ናብ ገለድ ወይ ከዓ ናብ ከታትያ ዝኸውን። እወ፣ ይቕየር። ሕጂ ባእሲ ስውድ ጥራይ ዝረኣዮ፣ እወ። ባእሲ ጥራይ ይረኣዮ፣ እወ፣ ጉብዝና ይስምዖ ዘሎ። ከምዚ ናትካ ጎበዝ። ይፅሕትር። ይፅሕትር። እወ። መን ከማ ይብል። ሽዑ ኣብ ኣፍ ደገ ናይ መርዓ ዝተሓርደ ናይ ፈርሲ ወዲ ፈርሲ ጨኒዎ ሽዑ ነዛ መሬት ዓዕብል። ዓዕብል ፅሕትራ። እወ፣ ፅሕትር። እወ። እዚኣ ዝክራ እየ ፅቡቅ ገይረ። እወ፣ ሕጂ፣ እዚ ሕጂ እንታይ ይበሃል? ገለድ ወይ ከዓ ሓደ ዝስውድ ዘሎ ማለት እዩ። ዝስውድ፣ እወ። ዝስውድ ዘሎ። እወ። ሕጂ እዘን ኣጣለ በጊዕ ከምዚ ኢለን እዚአን እወ። ራእይዎ እዚ። ብምሉእ ሻሕ ኢለን ኣለዋ፣ እዚ ስጋብ ብምሉእ እዚ መጓሰይና እዩ። ከመይ ጥሪት ኣለዎ ዶ እዚ ከባቢ? ኣለዎ። እወ። ኣብዚ ዘለናዮ እነሆለ ኣብዑር ነብሎ በዚ፣ ኣሓ ኸ ኣለዋ እናበለ እዘን ርሕቕ ኢለን ዘለዋ ኸ ኣሓ የነ። እወ። ኣባጊዕ እውን እናበለ። እሞ ጸባን ጠስምን እንዳ ሃፍታም እዩ እዚ ከባቢ? ኣጣል እውን እናበለ። እወ፣ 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 መስገን፣ መስገን ኣለዎ፣ መሊኡ። ብጣዕሚ ጽቡቕ። መሊኡ ኣለዎ። ጽቡቕ፣ እወ። ደሓን እዩ፣ ሕጂ ኸዓ ዝናቡ ገይሩ ኸዓ፣ ሕረቐና እዩ። ጽቡቕ፣ እናበለ እወ። ጽቡቕ። እዘን ዘዝረኣያና ዘለዋ ዓድታት እናጠቐስና ክንከይድ፣ እዚኣ መን እያ ትበሃል? እዚኣ ደቕሰብ ትበሃል። ደቕሰብ። ደቕሰብ። እዋ። ምስኣ ለጊባ ኮይና ዘላ ኸዓ ዛግር። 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 ንዓኣ ምስ ሓለፍካ ኸዓ እዛ ጫፍ ዘላ ኸዓ ወኪ። ኣየነይቲ? እዛ ግራብ ዘለዋ? እዛ ግራብ ዘለዋ ኮይነ፣ እዘን ኣግራብ ዘላ ዓዲ። እወ፣ ወኪ እያ። እሳ ወኪ ትበሃል። እዚኣ ኸ? እሳ ወኪ። ወኪ እያ፣ ምሳ እያ። ወኪ እያ። እዚኣ ሕጂ ኣጋጣሚ ለጊበን ኣለዋ እተን ዓድታት። ብሓንሳእ እየን ዳርጋ ኮይነን። በቲ ቤተ ክርስቲያነን፣ ፍለይ ኣልካ ኣብዚ ከለኻ ኣብ መንጎ ኣለዎ ናይ ሕርሻ መሬት ሓያለይ መፈላለዪ። ምዉት መሬት ኣለዎ። ምዉት መሬት ኣለወን። ሕጂ እዚኣ ኣኹነጀወይቲ፣ ደቕሰብ እያ፣ ኮይና ዘላ እውን ዛግር እያ። እዚኣ ናብ ሰሜን ገጻ ዘላ ካባና ኸዓ ወክት። ወኪ። ወኪ። ሓራይ ኣቶ ተስፋ ህይወት፣ ከምዚ ክትገልጸልና ዝጸናሕካ፣ እዚ ቦታ ኣዝዩ ጽቡቕ ናይ ሕርሻ ቦታታት እዩ። ዝተፈላለየ ኣካል ከም ዝረኦ ትነግረና ጸኒሕካ፣ ክትሪኦ እውን ኣዝዩ ደስ ዝብለካ። ካልእ ፍልይ ዝበለ ታሪኻዊ ቦታ እውን ኣለዎ መስለኒ። ሕጂ ብዝሰፍሐ እንታይ ይመስል ታሪኹ፣ እንታይ ይመስል ዛንትኡ ብዓቕምኻ ክትነግረና። እወ፣ እዚ ቦታ እዚ፣ እዚ ወከ ዛግር ዝበሃል ምቕልቃል ሚካኤል፣ ሕጂ እዚ ሓደ ስፍሕ ዝበለ ታሪኽ ኣለዎ። በሱ ዝኸኣለ ዕብይ ዝበለ ታሪኽ ኣለዎ። ከምዚ ኢሉ ሕጂ በዚ ኢሉ ሰፊሕ ዝኾነ፣ ኣብዚ መንጎ ዛግር ንመንጎ ወክን ምቕልቃል ሚካኤል ዝበሃል ኣብዚ ቦታ እዚ፣ ዓቢ ታሪኽ ኣለዎ። እወ። ሕጂ በዚ ከርእየካ፣ በዚ ክሕልፈካ ከምዚ ኢለ ናብ ደፈረ ገጹ ዝወስድ እዚ ኩርባ እዚ ከቢድ ርብርብ ዝተኻየደሉ ኣብ መበል 74 ዓመተ ምህረት ክኸውን ከሎ፣ ዝያዳ ኸዓ ከርእየካ እየ በዚ ሕልፍ ኢለ። ሕጂ ኣብዚ ኣብ 74 ወርሒ 7 እዋ። ኣብዚ ካብኡ እዩ ዝጅምር። ሕጂ ካብኡ ሒዙ ክሳብ ወርሒ 10፣ ክሳብ ዕለት 10 ኸዓ ክብዝ ዝበለ ታሪኽ ኣብዚ ተፈጺሙ። ሻዕብያ ካብ ፍልፍል፣ ኣብዚ ደይባ፣ ኣብዚ ፍልፍል ጌራ፣ ሞልቃል ሚካኤል ደይባ። ኣብ ሞልቃል ሚካኤል ሕጂ ሓያል ዝኾነ ኣብዚ ታሪኽ ተፈጺሙ። እዚ ታሪኻዊ ቦታ እዩ። ዝያዳ ኸዓ ደሓን ኣብኡ ገጽና ንኸይድ እሞ ኣብኡ ምስ በጻሕና ኸዓ ኣስፍሕ ኣቢልና ክንዘራረበሉ፣ ስፍሕ ኣቢልና ኸዓ ክንሪኦ ኢና። በቃ ሕጂ ናብቲ በራኽ እሞ ንደይብ፣ ብኡ ዘለዋ ዓድታት ከኣ እንዳዳህሰስና ንከይድ። ኣዎ። ካብ ዘቕሰብ ሕጂ ናብ ዓዝየን ወይ ከዓ ናብ ዓዲ ሸኻ ገጽ ከርእየካ በዚ። ኣዎ። እዚ ኮይነና እዚ በቲ ሓደ ክትጓስየሉ ምቹእ ቦታ እዩ። ኣዎ። ክትሓርሰሉ ከዓ ምቹእ ቦታ እዩ። ኣዎ። እዚ፣ ደሓን ዝኾነ ናይ ጉስነት ቦታ፣ ደሓን ዝኾነ ናይ ሕርሻ መሬት ዘለዎ ቦታ እዩ ማለት እዩ። ኣዎ። ሕጂ ዝያዳ በዚ ከርእየካ እየ። እንዳርኤና ክንከይድና በዚ፣ ኣላለየካ በዚ ቦታ። ብኡ ጌርና ሕጂ ናብ ደፈረ ጌርና። ደፈረ የነይትያ? ደፈረ ኸዓ እዛ በራኽ ዓዲ እዚኣ። እዋ፣ እዚኣ ደፈረ። እዚኣ ደፈረ እያ። እዚ ቦታ እዚ ዝጸናሕናዮ ሙኽታ በሃል። ሙኽታ። ሙኽታ በሃል። ካብዚ ሙኽታ እዚ ኸዓ ትኸይድ ናብዚ፣ ከምዚ ኢልካ እዚ መጓሰ እዚ ኸዓ እዚ ኣግራብ ተዘሪኡ ዘሎ። እወ። ከምኡ ኢልካ ትኸይድ ናብ ዓዜን ማይ ኩዖ ኸዓ ናቱ ስም ኣለዎ። ዓዜን? በየን ማለት እዩ ሕጂ? ዓዜን ኣብዚኣ ዓዜን ሕጂ እዛ ዓማቕ እያ። ኣብዚኣ ኣላ ማለት። እዛ ዓማቕ እያ። እዛ ጫፋ ትረኣየና ዘላ። እወ። እዚኣ ሕጂ ዓዜን ትበሃል። ፍቱዋት ተኸታተልቲ፣ ከምዚ ትሰምዖ ዘለኹም ጎልጎል ካርነሽም ክበሃል ኣዝዩ ሰፊሕ ዝኾነ ናይ ሕርሻ ቦታ፣ ጽቡቕ ዝኾነ ናይ ስገም ሓንፈጽ ዝሕፈሶ ምህርቲ፣ ብዓቢኡ ከዓኒ ካርነሽም ብእቲ ዝበለጸ፣ እቲ ዝመቀረ ድንሽ ዝፈርዮ ቦታ ምዃኑ ኢና ንፈልጥ ብዛንታ። ከምኡ እዩ እውን ብሓቂ። እቲ መሬት እዚ ብጣዕሚ ኣብ ግዜ ክራማት ኣዝዩ ምህርቲ ዘፍሪ ስቡሕ መሬት፣ ንኸብቲ እውን እዚ ትሪእዎ ዘለኹም መጋሃጫ እውን ኣብ ጎልጎልሲ ገና ዘይተሓርሰ መሬት ኣለዎም፣ ንምጋሃጫ ኢሎም ዝገደፍዎ እኹል ትሩፍ መሬት ስለ ዘለዎም ይኸውን ዝኽእል ዝብል ግምት ኣለኒ። ስለዚ ከምዚ ዝጠቕሰልና ዘሎ ኣያና ተስፋ ህይወት፣ ከምዚ ክሳብ ሕጂ ክገልጸልና ዝጸንሐ፣ ካብ በቲ ወኪ ኢሉ ደቕ ሰብ ዛግር ናብዚ ገጽና እውን ንዓዜን ደፈሪ ቅድሚ ኣብዝላ ኣብዚ በረኽ ኢልና ኣሎ። ሽዑ ንዓዜን ኣይረኣናያን ኣለና፣ ገና ኣይተቐልቀልናያን፣ ኣብዚ ዓሚቑ ተወሊኣ ክንሪኣ ኢና። ስለዚ እዚ ቦታ እዚ ብጣዕሚ ሰፊሕ፣ ብፍላይ ኣብ ክራማት ኣዝዩ ደስ ዝብለካ እዩ። ኣብ ዝተፈለየ ኣጋጣሚ ኣብ ክራማት መጺና ክንስእሎን ናብ ተዓዘብቲ ከነብጽሖን። ዋ! ኣብዚ ኸኣ ኩሉ ኸኣ እቲ ጎላጉል ሰፊሕ ናይ ሕርሻ ናይ ካርነሽም ከኣ ኣብዚ ንሀለ። እሱን ዲጉኡን እሱን ኣግራቡን ቀላሚጦሱን ብምሉኡ ደስ ዝብለካ። ፍቱዋት ተኸታተልቲ፣ ከምቲ ኣብ ኩሉ ኩርናዓት ናይ ሃገርና ብዝተፈላለየ መንገዲ ክንድህስሶ ንፍትን ዘለና፣ ቅድሚ ሕጂ በዚ ናይ ገሽናሽም ንእሽተይ መደብ ጌርና ኔርና ኢና። ሕጂ ከኣ ብሰፊሕ ነዚ ቦታ እዚ ንተዓዘብቲ ከነላልዮም፣ ጦብላሕትኦም እውን ክገልጹ፣ ተዘክሮኦም ከሐድሱ ብምባል፣ እዚ ኣብዚ ኾንካ ስጋብ ርሑቕ ከባቢታት፣ በዚ ስጋብ ጽልማ ዘርኢ ኣብዚ በሪኽ እዚ ኾንካ፣ ኣብዚኣ ደይበያ ዘለኹ፣ ስጋብ ርሑቕ ጽልማ ዘርኢ ማለት እዩ። በዚ በዓል ዓዲ ሰልዳይት ዓዲ ሃሎ ጌርካ ንጎላጉል ጽልማ እቲ ጎቦታት ትርኢ ኣሎ። በዚ እምባ ጠቐራ ይርኢ ኣሎ። ብምሉእ እዚ ናይ ኣብዚ ከባቢ ብምሉእ እዚ ናይ ዞባ ማእከል ዘሎ ከባቢ በዓል ጸዓዘጋ፣ ሃዘጋታት፣ በዓል ዓዲ ቢደላት ዘሎ ብምሉኡ ኣብዚ ኾንካ ኩሉ እዩ ዘርኢ። ስለዚ ኣብዚ ከዓኒ ኣዝዩ ደስ ዝብለካ ዓቢ ዲጋ ብኣግራፍ ቀላሚጦስ ተኸቢቡ፣ እቲ ዓዲ ከኣ ኣዝዩ ዓዲ መን ምዃና ዝያዳ ክነግረና እዩ። ኣዝዩ ገፊሕ ዓዲ ይረኣይ ኣሎ። ኣብቲ ስግር እውን ዓድታት ኣሎ። በብሓደ ክንሪኦ ኢና። እዚ ቦታ ግን ኣዝዩ ዝስሕበካ፣ እዚ ጎላጉል እዚ ዓዲ ስገም፣ ዓዲ ስርናይ፣ ዓዲ ድንሽ፣ ዓዲ ዕፉን፣ ዓዲ ኩሉ ዓይነት ኣካል ምዃኑ ኢና ንፈልጥ ኩልና። ስለዚ እዚ ቦታ እዚ ኣዝዩ ደስ ዝብለካ፣ ኣብዚ ኾንካ ብዙሕ ቦታታት ትርእየሉ። በዚ እውን በዚ ገምገም ክንሪኦ ኢና፣ ስጋብ ንፍልፍል ዘኽይድ ክንሪኦ ኢና ኢልና ኣለና። ስለዚ ኣቶ ተስፋ ህይወት፣ ሕጂ እዚ ዓዲ እዚ ኣዝዩ ደስ ዝብለካ፣ እዚ ዓድታት፣ እዚ ቦታ ክትሪኦ ከለኻ። እዋ። ሕጂ ሓንቲ ብሓንቲ እዘን ዓድታት እንዳጠቐስና፣ እዚ ዲጋ መዓስ ተሰሪሑ፣ እንታይ ጀርዲን ይግበሮ፣ ወይ እንታይ ዓይነት ኣነባብርኡ ናይዚ ሕብረተሰብ ከመይ እዩ፣ በብሓንቲ ክትገልጸልና ኢኻ። ዓቢ ዓዲ፣ ገፊሕ ዓዲ ምስ ዲጋ ዘለዎ ይረኣየን ኣሎ ዓድታት፣ እዚአን እንታይ እየን ዝመስላ? በብሓደ ንገረና። እወ፣ ሕጂ እዚ ቦታ እዚ ቦታ መጓሰ እዩ፣ ቦታ ሕርሻ መሬት እዩ። እወ። ስቡሕ ቦታ እዩ። እወ፣ ብጣዕሚ። ስቡሕ ቦታ እዩ፣ ሃብታም ቦታ እዩ። ፈቲኻ ክትከውን ከኣ በዓል ተስፋዬ። ብጣዕሚ፣ ብጣዕሚ፣ ብጣዕሚ እዚ ፈትየዮ፣ እወ። ሰሓቢ እዩ ኣዝዩ። ሕጂ ካብ ደፈረ እዛ ንደቡብ ገጻ ቀሪባ ዘላ ዓዲ ዓዜን እያ። ዓዜን እያ እዚኣ። ዓዜን እያ እዚኣ። እወ። ዓዜን ኣብኡ ዝፈሪ እኽሊ፣ ኣብኡ ዝፈሪ ሕርሻ ወይ ከዓ ኣብኡ ዝነብር ህዝቢ ክዕለካ እንተኾይነ፣ እዚኦም ዓዜን ብስርናይ፣ ብስገምኒ፣ ብድንሽ፣ ማንደልጓ፣ ጻዕዳ እኽሊ ነዚ እንዳሓረሱ እዮም ዝነብሩ። ሃብታማት እዮም፣ እወ። ሃብታማት ብመጓሰ ከዓ ንክተጓስየሉ ምቹእ ቦታ እዩ። ብጣዕሚ። ንክትሓርሰሉ ከዓ ምቹእ ቦታ እዩ። እወ። ንክትሪኦ፣ ንክትቅመጠሉ ከዓ ምቹእ ቦታ እዩ። ዓዜን ምሰልና እዛ ዲጋ እዚኣ ከዓ ዓዲ ሻኻ እያ። ዲጋ ዓዲ ሻኻ እያ። ዲጋ ዓዲ ሻኻ እያ። ኣበይ ኣላ እታ ዓዲ ኸ? ዓዲ ምስኣ ኣላ። ምስኣ ኣላ ለጊባ ኣላ፣ ምስዛ ዲጋ። እታ ጫፍ ትረኣየና ዘላ። እዋ። እዋ። ሕጂ እዛ ኮይና ዘላ ንእሽተይ ዓዲ ኸዓ ዓደንጎዳ ትበሃል። ዓደንጎዳ። ዓደንጎዳ ትበሃል። እዚኣ ዓዝየን ሓሊፍካ ዘላ። ዓዝየን ሓሊፍካ ዘላ። እዋ። ዓዝየን ሓሊፍካ ዓደንጎዳ ምስ ረኸብካ ኸዓ ምስ ናይ ዓዲ ሸኽኡ ብሕርሻ ዝነብር እዩ። ኣቀማምጥኡ ኸዓ ጽቡቕ ነገር እዩ። ዋላ መስኖ ኣለዎ። ምቹእ ቦታ። ካብቲ ዲጋ እናተጠቐሙ ምቹእ ቦታ። ካብ ዲጋ ንሸነኽ ደቡብ ዘሎ ዓዲ፣ ዓዲ ሸኻ ኮይኑ፣ ኩናን ቀሪባ ዘላ ኳዜን እያ፣ እዛ በራኽ ዘላ ዓዲ። ኳዜን እያ እሳ። ኳዜን። ኦኬ፣ እዋ። ኳዜን እያ። እዚኦም ከዓ ሃብታማት ብሕርሻ ዝነብሩ ዓዲ እዮም። ኣዝዮም ሃብታማት። ብሕርሻ ዝነብሩ፣ ብመጓሰ ዝነብሩ። እዋ። ጥዑም ዝኾነ ኣብዚ ናይ ንፋስ ዘለዎ ንኽትቅመጠሉ ኣዝዩ ምቹእ ቦታ እዩ። እዋ። ምቹእ ኣዝዩ፣ እዚ ንፋስ ዝነፍሰና ዘሎ። ራእዩ ከምኡ ኢልካ ሕጂ ትጥወ ናብ ጠቀጥረስ ወይ ከዓ መስፍንቶ እንዳልካ ትጥወ ዓድታት ኣለዋ። ሕጂ ንኳንደባ ሕሊፍ ኢልካ ዘለዋ ዓድታት ንኣሽቱ ኣብዚ ዕሙቕ ኢለን ኣለዋ። እወ፣ ደቂ ጴጥሮስ ምዉት መሬት ኣለና። እወ። ደቂ ጴጥሮስ ኒ መስፍንቶን ኣለዋ ኮይና። መስፍንቶ ኸ ኣለዋ። ንዕአን ሕልፍ እንሰልካ እውን ገረምላ። ገረምላ፣ እወ። ገረምላ፣ ገረሚ ጫፋ ትረአ ኣላ በዛ ናይ ኳንደባ ጌርካ። በዚያ ጫፋት ንሪኣ ኣለና። እወ። ንዑ ሕልፍ ኢልካ እምባደርሆ ኣሎ። እምባደርሆ እዩ ካብኡ። እምባደርሆ ኣሎ። ናብ ስግር ከዓ በዓል ዓመፂ። በዓል ዓመፂ ከዓ ኣለዉ። ዓደንጎዳ፣ ዓዲ ረጊድ። ከምኡ ኢሉ ዓዲ ንፋስ በለዛ። እዚ ዝባን እዚ ካርነሽም ይበሃል። መሬት ካርነሽም ይበሃል። መሬት ካርነሽም ይበሃል። ብሕርሻን ብመጓሰን ዝነብር ገረሚ እዞም መስፍንቶ ጠቀጥሮስ ሓዊስካ፣ ከምኡ ኢልካ ምስ እምባደርሆ፣ ከምኡ ኢልካ ናብ ኣስመራ ገጹ ዝሕውሰካ ዓዲ ኣቤቶ። እዋ። እዚ ምሉእ እዚ ካርነሽም ይበሃል። እዋ። ብመጓሰን ብሕርሻን ዝነብር እዋ። ሃብታም ናይ ምቕማጡ ጥዑም ምቹእ ቦታ። ንባዕሉ እዚ ኣብዚ ፊትና ዘሎ ኣግራብ እዋ። ኣብኡ ኮንካ ክትሪኦ ከለኻ ኣዝዩ ዝመችአን ዝጠዓመን ጥዑም ንፋስ፣ ጥዑም ኣየር ዘለዎ ንምቕማጡ ምቹእ ቦታ ብጣዕሚ እዩ እዚ ቦታ እዚ። ካርነሽም ይበሃል እዚ። በስመራ ጌርካ ከምኡ ኢልካ በለዛ፣ ኳዝየን፣ ዓዝየን፣ ደፈረ፣ ደቕሰብ፣ ወከዛግር። እዚ ኩሉ። ዝባን እዚ ጥቓና ዘላ ኸዓ ኳንደባ። ኳንደባ እያ እዚኣ ኸዓ። ኳንደባ እያ እዚኣ ኸዓ። ብጣዕሚ ከምዚ ትገልጾ ዘለኻ ኣቶ ተስፋሂወት፣ ብጣዕሚ ደስ ዝብለካ ሰፊሕ ናይ ሕርሻ፣ ናይ መጓሰ መሬት እሞ እቲ ክሊማ፣ እቲ ኩነታት ኣየሩ ከዓ ምቹእ ንኽትነብሮ። እዚኣ መን ትበሃል ኢልካ ኣቶ ተስፋሂወት ሕጂ? ኳንደባ ትበሃል። እወ፣ ኣዝዩ ብዙሕ እንዳ ሓሰር ኣለኹ። ከመይ ቀውዒ ከመይ ድዩ ነይሩ ኣብዚ ከባቢ? ኣብዚ ናይ 2025 ደሓን ዝኾነ ክራማት ከሪሙና። እወ። ሕጂ እዚ ሓሰር እዚ በቲ ጥዑም ክራማት ዝኸረምናዮ፣ እወ። ጥዑም ዝኾነ እትዋትኒ፣ ሰፊሕ ዝኾነ እትዋትኒ ኸዓ፣ እወ። ተረኺብዎ እዩ ኣብዚ ናይ ለብዘመን ዓመት። እወ። ሕጂ ብሰንኪ ከምኡ ኸዓ እዚ ትሪኦ ዘለኻ ሓሰር ዝበዝሐን ዝበርከተን ኮይኑ ረኺብናዮ ኣለና። ኣዝዩ ደስ ዝብለካ ከም ትሪእዎ ዘለኹም ፍቱዋት ተኸታተልቲ፣ ቅድሚ ሕጂ ዝገበርናዮ ቪድዮ ብበዓል መራጉዝ ተኸላ ዝማይ ጫዕዳ እውን ልክዕ ከምዚ ቅሚጦታት እንዳ ሓሰር ኢና ርኢና። ስለዚ ሎሚ ዓመት ኣብ ሰፊሕ ከባቢታት ናይ ሃገርና ጽቡቕ ዝኾነ ምህርቲ ናይ ቀውዒ ከም ዝነበረ ኢና ክንርዳእ ክኢልና ዘለና። እዚ ኩሉ ቀማሚጦ ሓድሽ ቅሚጦ እዩ። ከራሚ ሓሰር እውን ዳርጋ ይርኢ ኣለኹ። ብምሉእ ሓድሽ እንዳ ሓሰር እዩ። ከምታ ዓንተወይ ዝነገርናያ በዚኣ ኮንደባ ወዲእና፣ እቲኣ ኣፍደዩ እያ ዘላ። ኩኒአን ዘለዋ ከዓኒ በዓል መን ኣለዋ ማለት እዩ? በዓል ጸሓፍላም። ጸሓፍላም ኣብቲ ዓሚቑ ኣላ ማለት እዩ። እወ። እዛ ትረኣየና ዘላ በራኽ ዓዲ ኣፍደዩ እያ። እወ። ንዓ ውሪድ ኢልካ ኸዓ ጸሓፍላም ኣሎ። ካብ ጸሓፍላም ውሪድ እንተልካ ኸዓ ዓዲ ኮሎም ገሽናሽም ገጽና ናብ ድንበዛን ገጽና ኸዓ ንጥወ ኣለና ማለት እዩ። እወ። ርእየካየ። ሕጂ እዚ ቦታ እዚ ሓሰሩን እዚ ጎልጎል እዝን ጥዑም ንፋስ ዘለዎ፣ ጥዑም ናይ ሕርሻ ቦታ፣ ጥዑም ናይ መጓሰ ቦታ ምዃኑ ርኢኻ ኣለኻ። ዝያዳ ንሆሎ እዚ ሓሰር እወ። ሓደ መረጋገፂ እንጢልካ ኣሎ ማለት እዩ። እዚ ንፋሱን መጓሰይኡን ሕርሽኡን ምቹእ ቦታ እዩ እዚ ከባቢ እዚ። ኣብዚኣ ሓንቲ ሕቶ ኣላትኒ። እዚ ንረግጾ ዘለና መሬት ኣይተሓረሰን። እወ። እንደገና ኸዓ ዛላ ዛላ ኸዓ ይርኢ ኣለኹ ግራት ከም ዝነበረ። ሕጂ ንምንታይ እዮም ደይሓረስዎ? እኹል መሬት ስለ ዘለዎም ንመጋሃጫ ንኸብቲ ተባሂሉ ስለ ዝተረፈ ድዩ? ንምንታይ እዚ ኣይተሓርሰን? እዚ ቦታ እዚ ቀደም በዳዊ ቦታ እዩ ነይሩ። እዚ ሃብታም ቦታ ነይሩ። እወ። ኣብዚ እዋን እዚ ሕጂ ቁሩብ ከም ሕምቕ እንዳለ ምስ ከደ ናብ ቃድራ መጓሰ ይማል ተባሂሉ ከምኡ እንዳበሉ ዝተርፍ ዘሎ። እዋ። ልምዲ ናይቲ ከባቢ ከዓ መጋህጫ ተባሂሉ ዝተርፍ ዘሎ እዩ። እምበር ቀደም እዚ ሕርሻ እንታይ ዝመሰለ እኽሊ ተሓፍሽዎ እዩ። እዋ። እንታይ ዝመሰለ ኣብዚ መጓሰን ናይ ሕርሻን ሃብታም ዝኾነ ኣቀማምጣ ንቕመጠሉ ነበርና፣ እዚ ቦታ እዚ። ሕጂ እዚ መጋህጫ ተባሂሉ ተሪፉ ዘሎ እዩ። ዋላ ሕጂ እውን ተዝሕረስ ነዊሕ ዓመታት ስለ ዘዕረፈስ ጽቡቕ ምህርቲ እወ፣ እውን ብልዕ። እወ። እወ። ቦታ ስለ ዘሎ ሰፊሕ እምበር እወ። እዚ የብልዕ። እኹል ትሩፍ ናይ ሕርሻ መሬት ስለ ዘሎ እወ፣ እዩ። እኹል ተረፍ ኣለዎ። ሕጂ እዚ መጋህጫ እዩ። እወ፣ እምበር ንሪኦ ኣለና። እዚ እንታይ ዝበሃል ዓጭቀን ኢና ንብሎ ነርና ቀደም? ንሕና እዚ መቐር ንብሎ እዚ። መቐር ምሽ? መቐር። እዚ መቐር ንብሎ እዚ። እወ። እዚ መቐር እዩ። እዚ ክረምቲ ክረምቲ እዚ ማዕረ ቁመት ዋ፣ ሰብኣይ እዩ። ዋ፣ ዋ፣ ዋ። እወ። እዚ ምኻ ደፎ። እዚ በቃ እዚአን ኣብኣ ኢልና ኣለና። እዚኣ ዓዲ ጅን ኢልና ኣለና። ዓዲ ጅን ጫፍ ናይ ካርነሽም ዳ? እወ፣ ጫፍ ናይ፣ እወ፣ ካርነሽም። ናይ መወዳእታ። ምስ ወረድካ እንታይ ይበሃል ሽዑ? እዚ ናብ ድንበዛን ትወርድ። ድንበዛን እዩ። ድንበዛን። በዓል ጋሽ ነሽም ሕጂ ምሽ ድንበዛን እዩ። ድንበዛን እዩ። ጽቡቕ። እሞ እንታይ ተሪፍና ኣሎ ሕጂ? ምናልባት እዚ ብምሉእ እዚ ቦታ እዚ ጠቒስናዮ ኣለና። ሕጂ ተሪፍና ዘሎ ጽርግያ ረጊጽና ንወኪ ምስ ኣተና ብኡ ዘሎ ከባቢታት ብምሉኡ ንባሕሪ ዝኸይድ ሓፈሻዊ እውን ብዛዕባ ናይ ወኪ ዛግር፣ ብዛዕባ ወኪ እሱ እውን ብስፍሕ ዝበለ ክንትንትኖ ኢና። ናብኡ ንኸይድ ፍቱዋት ተኸታተልቲ መደብና። እንዲያሞ። እንዲያሞ። ሓራይ ኣብዚኣ በጺሕና ኣለና። እዚኣ ዓዲ ጅን ዝበልናያ። እዚኣ ዓዲ ጅን እያ። ብዛዕባ ዓዲ ጅን እንታይ ኣሎ ትፈልጦ? ዓዲ ጅን ሓደ ካብዚ ካርነሽም ፍልይ ተብል ኣለዋ። እወ። መፍለይኣ እንታይ ይመስለኩም? ንግደት የብላን። ጠቕላላ? እወ፣ ንግደት የብላን። እንታይ እዩ ታቦቶም? መድህን ኣለም እንድዩ? እወ። መድህን ኣለም ጥራይ እምበር ንግደት የብሎም። እታ ንግደቶም ከዓ ኣብቲ ብዙሖም 150 ገባር እዮም። እወ። ሕጂ ውሕስ ስለ ዝበሉ ምሉእ ካርነሽም ከዓ ክነግድ ኢሉ ምጽእ ምሰለ፣ እታ ዓዲ ጸይባቶም ዝነበረ እኽለ ማይ ከዓ ተወዲኡ። ክኣክል ኣይከኣለን። እታ ዓዲ እውን እቲ እኽለ ማዩ ምስ ወደአ፣ ጥፍእ ኢሎም መሊሶም ነቲ ድሕሪ ዝመጽእ ዓመት ከዓ ተዳልዮም ኣብዚሖም ሒዞሞ። እወ። ኣብዚሖም ምስ ገበሩ ንሱ እውን ተወዲኡ። እወ። እቲ ዓዲ ስለ ዝነኣሰ፣ እሶም ሕጂ ከዓ ኣይተቐበልዎን። ብኡ መሰረት፣ ኣውደ ዓመት ኣጥፍእ ቀለም ዓመት ኢሎም ሓዲጎሞ ነቲ ኣውደ ዓመት። እቲ ንግደት ዝበሃል ሕጂ በዚ ምስ ሓደግዎ፣ ብኣ ጌራ ኣላ። ብኣ ጌራ ሕጂ ክሳብ እዚ ሕጂ ብዘይ ንግደት ትነብር። ሕጂ ቡያ ሕጂ ካብዘን ካርነሽም ካብዚ ዓዲ ንሳ ፍልይ ዝበለት ዓዲ ክሰብ ብቁጠባ ከዓ ላዕሊ ኮይና ማለት እዩ። ናይ ሕርሻ መሬታ ሃብታም እዩ። እወ። ናይ መጓሰያ ናይ ሕርሻ መሬታ ኣዝዩ ሃብታም እዩ። እዚ ዝጸረየ ዘርኢ፣ እወ። ንሕና እዚ ካርነሽምና ጥዑይ ዘርኢ እንተደሊና ናብዚ ዓዲ እዚ ኢና ንመጽእ። ምኽንያት መጽረይኡ እንታይ እዩ? ንሶም ተጠንቂቖም እዮም ዝኸዱ። ምክብባሮም እቲ ዝበለጸ እዩ፣ እቲ ዝለዓለ እዩ። ናይ ሕርሻ መሬቶም ብዕቱብ ዘርኢ ዝሕዝዎ። ኣቐድም ኣቢሎም ነቲ ዓውዲ፣ ነቲ ናይ ሕርሻ መሬቶም ከኺድዎ ከለዉ፣ እወ። ኣብ ሓድሽ ዓውዲ ገይሮም ኣኺዶም እቲ ምህርቲ ይሓፍስዎ። እወ። እዚአን በይነን ዝቕመጣ ዘርኢ። ብድሕሪኡ ዝኾነ ዘርኢ ምእንቲ ከይሕወሶ ንምባል ኢሎም ዝገብርዎ። ንሕና ጥዑይ ዘርኢ እንተደሊና ካብዚ ዓዲ እዚ ኢና ንወስዶ። ኣብ ናይ መርዕኦም ዘለዎም ኣገባቦም ከምቲ ናይ ቀደም ናይ ኣቦታትና ዝጸንሐ፣ እወ። ኣባ ጓይላ ክወጽእ ከሎ ሓደ ሰብ ኣባ ጓይላ ኩሰዩ እንተ ደኣ ኢሉ በቲ ተጀመሮ ብኣገባቡ ብኣኽብሮቱ ብኡ እዩ ዝውዳእ። ክሳብ ሕጂ ከምኡ እዩ። ክሳብ ሕጂ ዝኾነ ባእስን ጫውጫውታን ዘይብሉ ዓዲ እዚ እዩ። እዚ ዓዲ እዚ፣ እዚ ዓዲ ጅን ዝበሃል ዓዲ ተሰማሚዑን ተረዳዲኡን ተኸባቢሩን እዩ ዝኸይድ። ኣብ ናይ ሕጎም እቲ ዝለዓለን እቲ ዝኸበረን ከምዚ ክበሃል ጸንሐ፣ እቲ ዝኸበረ ዓዲ ወይ ከዓ እቲ ዝተጠንቀቐ ወይ ከዓ እቲ ኣከያይድኦም ኩሉ ብዕቱብ ብጽቡቕ። ብድሕሪኡ እዚ ዓዲ እዚ ብመጓሰ ኮይኑ ዝነብር ወይ ከዓ ብሕርሻ ኮይኑ ዝነብር ሃብታም ዝኾነ ዓዲ ተላዚቡ ዝኸይድ ዓዲ ምዃኑ። ሓራይ ኣቶ ተስፋሂወት፣ ከምዚ ክትብለን ዝጸናሕካ፣ እቲ ናይ ሕርሻኦም፣ እቲ ኣካይድኦም ኣዝዩ ጽቡቕ እዩ። ክሳብ ሕጂ እቲ ባህሊ፣ እቲ ክብርታት ዓቂቦሞ እውን ዝኸዱ ዘለዉ እዮም ትብለን ኣለኻ። ኣብዚ ልዕሊ ናይዚ ህድሞ ብዙሕ ቀማሚጦ ርኢ ኣለኹ። ማለትሲ ዋላ ኣብ ካልእ ዓድታት እውን ኣሎ እንድዩ፣ ግን ብፍሉይ ኣብዚ ዓዲ እዚ ብብዝሒ ይርኢ ኣለኹ። ከመይ፣ እንታይ እዩ እቲ ምስጢሩ? ሰፊሕ ዝኾነ ሕርሻ መሬት ስለ ዘለዎም፣ እቲ ጻህያይ ነቲ እኽሊ ጻህይዮም ኣብዚ ናሕሲ ሰቒሎሞ ሳዕሪ ኣብቲ ህድሞ። ንኸብቲ ክኾና። ንኸብቲ ክኸውን ኢሎም ኣብ ናሕሲ ሰቒሎሞ። ሳዕሪ እዩ እዚ? እዚ ሳዕሪ እዩ። ሳዕሪ እዩ፣ ብሳዕሪ ሃብታም እዩ እዚ ዓዲ። ብማል እውን ሃብታም እዩ። ናይ ሓሰር ቦታኦም እውን ኩኑ ኣሎ። እንዳ ሓሰር ኩኑ ኣሎ፣ ከምዚ ናይ ኳንደባ ትርእይዎ ዘለኹም ሓሰር። ከምኡ ኣሎ ኩኑ ዓዲ ኸዓ። ሕጂ እዞም ዓዲ እዚኦም ብሳዕሪ ኹን ብማሎም ኹን ናይ ሕርሻ ኣቀማምጦም እቲ ዝበለፀ ወይ ከዓ እቲ ዝሓሸ ኮይኖም እነብሩ እዚ። ሕጂ ብጀካ እዚ እንዳ ሓሰር ኣብ ልዕሊ ህድሞ ኣሎ፣ ካልእ እውን ገረብ ተኺሎም ኣብ ኣርባዕተ ክስታይ ዝገብሩ ኣሎ። እንታይ ተባሂሉ ዝፅዋዕ ኣብዚ ቦታ? ኣብ ዝተፈላለየ ቦታ ነናቱ መፀውዒ እንድዩ ዘለዎ። ኣብዚ እንታይ ይበሃል? ኣብዚ ዓዲ እዚ ወይ ኣብዚ ከባቢ እዚ ዳስ ተባሂሉ ይፅዋዕ። ዳስ። ዳስ ተባሂሉ። ሕጂ እዘን ሳዕሪ እዚአን ወይ ኣብ ልዕሊ ናሕሲ ወይ ከዓ ኣብ ልዕሊ ዳስ እየን ተቐሚጠን ዘለዋ። እወ፣ ሕጂ ኣብ ገሊኡ ሕጂ ቃንጫ መሸላ እውን ወይ ዕፉን ከምኡ ገብሩ እዮም። ዋላ እውን ይብልዎ እዮም ገሊኦም። ኣብ ዋላ ተሰቒሉ ወይ ከምዚ ኣብ ባላ፣ ብባላ ጠጠው ዝበለ ገለ ከምኡታት ነናቱ መፀውዒ ስለ ዘለዎ እየ። እወ፣ እዚ ከባቢ እዚ ሕጂ ኣብዚ ከባቢ እዚ እንታይ እዩ ዝበሃል? ዳስ ተባሂሉ እዩ ዝፅዋዕ። ከም ካልኣይ መፀውዒኡ ንእስ ዝበለ፣ ኣብ ገለ እዋን እኳ ከም መደቀሲ እውን ንጥቀመሉ ኢና። እራራ ንብሎ። እራራ ከዓ ይበሃል እዩ። እራራ ከዓ ንብሎ። በዚኦም እዮም ዝፅውዑ እዞም ንብሎም ዘለና ነጥብታት። ሓራይ፣ ፍቱዋት ተኸታተልቲ፣ ከምዚ ንሪኦ ዘለና እዚ ቦታ እዚ ኣዝዩ ሰፊሕ ዝኾነ ናይ ሕርሻ መሬት ብዘይብኡ እውን ኣዝዩ ታሪኻዊ ዝኾነ፣ ጀጋኑ ዘፍሪ፣ ናይ ጀማሂር፣ ናይ ሓፋሽ ውድባት፣ ናይ ኩሎም ኣርካናት ኣያታትና ተቓለስቲ ዘፍረየ ታሪኻዊ ቦታ እዩ። ዝኾነ እዚ መልእኽቲ ካብ ከተማ ዝኾነ ምስጢራዊ መልእኽቲ ወይ ንብረት ድዩ ዝኾነ ነገር ናብ ሜዳ ዝኸይድ በዚ መስመር እዚ እዩ ዝሰልኹ ነይሩ። ኣብዚ ዝቕመጥ ህዝቢ ከዓኒ ኣብ ታሪኽ ብረታዊ ቃልሲ ህዝቢ ኤርትራ ልዑል ዝኾነ እጃም ከም ዝነበሮ ምስ ውድብ ህዝባዊ ግንባር ኢድን ጓንትን ኮይኑ ነቲ ቃልሲ ኣብ ምዕዋት ዓቢ እጃም ከም ዝነበሮ፣ ከም ሳዕቤኑ ከዓኒ ጸላኢ እውን ነዚ ይፈልጦ ስለ ዝነበረ ኣብዚ ከባቢ ዝነብር ዝነበረ ህዝቢ ንብረቱን ጥሪቱን ገዝኡን ኣደራዕ ኣብ ልዕሊ ደቁ፣ ኣብ ልዕሊ ህይወቱ ኣደራዕ ክንደይ መከራ ዘሕለፈ፣ ዓድታት ብበልማማ ዝጸነታሉ ዝነደዳሉ ኣጋጣሚ ከም ዝነበረ፣ እቲ ህዝቢ ግን ነዚ ተጻዊሩ ኣብ ምዕዋት ቃልሲ ዓቢ ኣስተዋጽኦ ከም ዝነበሮ፣ ብኻልእ መንገዲ ኸኣ ኣዝዮም ብዙሓት ስነ ጥበባውያን ዝፈረዩሉ ከባቢ እውን ስለ ዝኾነ፣ ስነ ጥበባውያን ከኣ ዓበይቲ ኣርካናት ስነ ጥበባውያን ኣብቲ ናጽነት ኣብ ምምጻእ ዝግበር ዝነበረ ቃልሲ ዓቢ እጃም ዘበርከቱ ዓበይቲ ስነ ጥበባውያን ዘፍረየ ምዃኑ፣ ስለዚ ብምጥቕላል እዚ ከባቢ እዚ ኣዝዩ ታሪኻዊ ምዃኑ፣ ስለዚ ንሕና እውን ኣብዚ ቦታ እዚ መጺና ነዚ ታሪኽ እዚ ብዓቕምና ዝፈልጡ ኣያታት ሒዝና ንእሽተይ ከነበግሶ እሞ ብኡ መንጽር ከኣ ብኣኻትኩም ክህፍትም ዝገበርናዮ ንሕና እውን ዓቢ ክብሪ፣ ዓቢ ክብሪ፣ ዓቢ ሓበን እዩ ዝስምዓና። ስለዚ ብስም ኩሎም ኣብዚ ነዚ መዳይ እዚ ዝሓለፉ ጀጋኑ ኣያታትናን ክብርን መጎስን ይሃቦም ንብል። ካልእ፣ ኣቶ ተስፋሂወት፣ ብፍሉይ ዝጥቀስ ነገር ተልዩ ኣብዚ ከባቢ ገለ ክትብለና እሞ ናብቲ ዝቕጽል ዘሎ መደብና ክንከይድ። እዛ ዛግር ኣዳራሽ ኣለዋ፣ ዓባይ ኣዳራሽ። እዋ። ኣቦታትና ኣብኡ ኮይኖም ማይ እንጀራ ቁርቡ፣ ኣዴታትና ቆርባ። እተን ሰብ ብኾማት ዝቖማ እየን። እዋ። ብኾማት ክቖማ ከለዋ ገሊአን ማይ እንጀራ ኣምጽኣ፣ ገሊአን ከኣ እለኣኻ ነይረን። ክለኣኻ ከለዋ እንታይ እየን? ኣእዱግ ጽዒነን ናብ ህዝባዊ ግንባር ዘመላልሳ እየን። ኣዴታት እኽለ ማይ ዘቕርባ እየን። ኣዳራሽ ኣሎ፣ ዓቢ ኣዳራሽ ኣብኡ መኣከቢ እዩ። እዚ በዚ ዝመጽእ ዝነበረ መንእሰይ ኣብቲ እዋን እቲ ኣብ 74 ካብኡ ንድሕሪት ዝነበሩ ኣለዉ። ክሳብዚ ናይ ምዝላቕ ዝነበረሉ እዋን፣ እዚ ኩሉ መንእሰይ ናብኡ እዩ ዝእከብ። ካብኡ እዩ ደሓር ንባሕሪ ባራ እንዳኸደ ዝጋደል ነይሩ። ካብኡ ዝፈረየ እዩ ናብ ሰሜናዊ ባሕሪ ናብ ህዝባዊ ግንባር ገጹ ዝውሕዝ ነይሩ። ብበርከት ከምኡ ኸዓ እዚ ርኢናዮ ዘለና ናጽነት ብሰንኪ ከምኡ ኸዓ ዝተኣከበን ዝተኻየደን እቲ ገድሊ ክዓቢ ክኢሉ ማለት እዩ። እዚ ኣብዚ ከባቢ ዝነበረ ሰብ ኩሉ እዩ ስሉፍ። ኩሉ ክስለፍ ከሎ ኣብዚ እቶም ቆለውዕ ኣእዱጎም ሒዞም፣ እተን ኣንስቲ ማይ እንጀራን ሒዘን፣ እቶም መንእሰያት ውጉኣት ዕጥቅን ስንቅን እንዳቀባበሉ በዚ እዮም ሓሊፎሞ። ሕጂ እዚ ቦታ እዚ ታሪኹ ሕይል ዝበለ እዩ። ዝያዳ ኸዓ ኣብ ገጽና ምስ ከድና ኣስፋሕ ኣቢልና ክንገልጾ ኢና። ዝያዳ እቶም ኣብኡ ዝሳተፉ ዝነበሩ ዓበይትን ክኢላታትን ኣብኡ ዝሳተፉ ዝነበሩ ዝያዳ ክገልጽዎ ከለዉ እውን ኣጋይሽኩም ጌርኩም ክተምጽዎም ከኣ ጽቡቕ ነይሩ። ጽቡቕ። ንሕና እውን ከምዚ ትብሎ ዘለኻ ብዝተኻእለ መጠን ነዚ ታሪኽ እዚ፣ ነዚ ዛንታ እዚ ብዕምቆት ሓንቲ ብሓንቲ ዝፈልጡ ዓበይቲ ኣርካናት ኣቦታትናን ኣቦሓጎታትና እውን ኮይኖም ሕጂ ኣያታትና ኣምጺና ነዚ ሰፊሕ ዝኾነ እዚ ተበርቢሩ ዘይውዳእ ታሪኽ ክንገልጾ ክንፍትን ኢና። ስለዚ ናብቲ ዝቕጽል ዘሎ ንውኪ ገጽና ንኸይድ ኣለና። ፍቱዋት ተኸታተልቲ፣ ደኺምካ ኣለኻ ዲኻ? ከመይ ኣለኻ? ላላ፣ ላላ፣ ድኻም የለን። ኣታ ክንደይ ፍትው። ቧዕ፣ ኣንታ ክንደይ ጽቡቕ እንታ። እሳላ። ዕድመን ጥዕናን ሃብኩም እስከ። እዚኦም እዮም ሓሪሶም ንሓረስታይና ዝጓስይዎ ዘለዉ፣ ዝግዝእዎ ዘለዉ። ሰይ፣ ኣበራይ። ፍቱዋት ተኸታተልቲ፣ መልክዖምን ሕብሮምን ርኢኹም ነዚ ጉስነት እዚ ትናፍቑ፣ ሳዕሪ መመኺልኩም ተምጽሎም ዝነበርኩም ኣብ ከባቢ እዚ ቦታ ናይ ኮንደባ ዘለናዮ፣ ኣብ ዝተፈላለየ ኩርናዓት ናይ ሃገርና ከምዚ ዓይነት ህይወት ትዝክርዎ፣ ናፍቖትኩም ኣውጹ፣ ተዘክሮኹም ከኣ ሐድሱ። እዚኦም ዝመስሉ ግሩማት ኣብዑር ልክዕ ከም ሰብ ለባማት እዮም። ጠጠው ኢሎም ከኣ ኣፋንዉና ኣለዉ። ረእይዎም በሉ። ሕጂ ማይ ክሰትዩ እዮም። እዋ። ማይ ክሰትዩ እዮም። ሰዓት ኣኺላ። ኣበይ ክሰትዩ? ኣብቲ ዲጋ? ዲጋ ኣለዎ። እታ ናይ ኮንደባ በቲ ዘላ ዳ? እዋ። ሕጂ እዚ በጺሕና ዘለና ዓዲ ወክንዲ፣ እዚኣ ዲጋ እያ። እዚኣ ዲጋ እያ። እዚኣ ሃወልቲ እያ። ጨፍጭፍ እዩ ብጸላኢ። ወኪ፣ እዋ። ወኪ። ሕጂ እዛ ሃወልቲ እዚኣ፣ እዞም ኣብዚኣ ዝተሓርዱ ደቂ እዛ ዓዲ ኣብዚኣ ተቐቢሮም ኣለዉ። ዝተቐብሩሉ፣ እቶም ጸላኢ ኣብዚኣ ዝተቐትሉ፣ እዋ። ኣብ 75 ወርሒ 3። ሽዑ እቲ ግፍዒ ተፈጺሙ። ሽዑ እቲ ግፍዒ ተፈጺሙ፣ እዛ ዓዲ ሽዑ እዩ ነዲዱ። እዋ። ዓዲ ክነድድ ከሎ ኸዓ እዞም ሰባት እዚኦም ናይዛ ዓዲ ሰባት ኣብዚ ጸላኢ ምስ ቀተሎም፣ እዋ። ኣብ 75 ወርሒ 3 ኸዓ ብጥርኑፍ ኣብዚኣ ተቐቢሮም። ኣብ 92 ድሕሪ ናጽነት ከዓ እዛ ሃወልቲ እዚኣ ተሰሪሓ። 92። 92። ወርሒ ክንደይ? መጋቢት ማለት እዩ። እወ። ወርሒ 3። ወርሒ 3 እዩ ምሽ? ወርሒ 3 ተሰሪሓ። ብጣዕሚ። እወ። ዓባይ ሓወልቲ እያ። ዓባይ ሓወልቲ። ጸላኢ ዝፈጸሞ ግፍዒ ፍቱዋት ተኸታተልቲ መዘና ኣልቦ እዩ። ኣብ ልዕሊ ህዝቢ ኤርትራ ዝፈጸሞ፣ እቲ ናጽነቱን ሃገራውነቱን ዝተነፈጎ ህዝቢ ናጽነቱ ከምጽእ ዝገብሮ ዝነበረ ቃልሲ፣ ንዑ ሕነ ሕነ ከዓኒ ኣብ ልዕሊ ሰላማውያን ሰባት ዓዲ ሙሉእ ኣብ ምጽናት እዩ ሽዑ ግዜ ተዋፊሩ፣ ዓዲ ምልእቲ ኣንዲድዋ። ኣብዚ ኸዓ ብዝሒ ዘለዎም ዜጋታት ከዓኒ ብግፍዒ ጸላኢ ብኻራ ዝተሓርዱሉ እዩ። ሽዑ ኣብዚኣ ሽዑ ተቐቢሮም። ድሕሪ ናጽነት 92 ከምዚ ዝገልጸልና ዘሎ ኣቶ ተስፋ ህይወት። ህይወት ከዓኒ 92 መጋቢት ከኣ እዚ መቓብር ሓወልቲ ተሰሪሑ ማለት እዩ። ስለዚ ክብርን መጎስን ንብምሉኡ ስለ ሃገር ናጽነትን ዝሓለፉ ሰማእታትና ንብል ደጊምና። ኩሉ ንክፈልጦ ታሪኽ፣ ኩሉ ንክባጽሕ ከኣ ሼር በልዎ። ናብ ካልእ መደብና ንኸይድ ኣለና። እንዲያም ሰዓቡ። ጽቡቅ ግን ትርኢ ኣለኻ? እወ። እወ። ኣብዚኣ እናሓለፈ ከሎ፣ እወ። ድሕሪ ናጽነት ሃወልቲ ንክትስርሓላ እታ ቦታ ምችእቲ እያ ኢሉ ብምኻዱን ሽዑ እዩ ከዓ ከምኡ ኢሉ። ሽዑ እዩ። ኣብ 75 ሽዑ፣ ከምኡ ዝበለስ ሽዑ፣ ሽዑ እናቐበርዎ 92 ከ ባዕሉ እወ። ድዩ ሰሪሕዎ? 92 መጺኡ ሕጂ ኣስርሕዋ ኢልዎ። እዚ ኣስርሕዋ ኢልዎ። ብጣዕሚ ጽቡቅ እቲ እወ፣ ብሓቂ እቲ ምዝካር ወይ ከዓ እቲ ትምኒት ከ እቲ ብቕድሙ። ብጣዕሚ፣ ኣብቲ ብጣዕሚ፣ እዋን ብጣዕሚ። እቲ እወ። ናጽነት ተረኺቡስ ሃወልቲ ናይ ምስራሕ ርኣዮ እቲ ተኽእሎም ወይ ከዓ ብጣዕሚ፣ እቲ ብጣዕሚ። እወ። እወ፣ ናጽነት ንክመጽእ ምዃኑስ ርጉጽ እዩ ነይሩ። ዋ፣ እሶም እወ። ጥራይ ክነውሕ እዩ። ጥራይ እወ። እምበር ካልእ እንታይ የብሉን። ናይ ግዜ ሕቶ ተዘይኮይኑ እወ። ናጽነት ህዝቢ ኤርትራ ዘይተርፍ እዩ ዝተባሃለሉ ግዜ እወ፣ ማለት ልክዕ። እዩ። ኣብረሀት ኣብረሀት ሸንተበላ ተበሬ ኣበይ ኣበይ ትነብሪ እዚ ኩላ ዘበኔ ኣነስ ከማን ስኢነ ዓደይ ነዮ ዓደይ ነዮ ውነይ ማነየ ቤተይ ነዮ ገዛይ ነዮ ውነይ ማነየ። ላለዋየ ኣኒኖ ላለዋየ ላለዋየ ኣሚኖ ላለዋየ ተሓዳረን በሲሓ ሃብተዋየ ፍቕሪ ሒዘ ሆቴል ሓለዋየ ገዛይ ነዮ ቤተይ ነዮ ውነይ ማነ ዓደይ ነዮ ቤተይ ነዮ ውነይ ማነ። ፍቕርኹም እምበር ማሪኹኒ ከምዛ በረድ ኣትኹኒ ብመገሻ ዘገሸኒ መሳ ኩሎ ዝሕሸኒ። ዓደይዮ ገዛይዮ። ማንሀየ ቤተይ ነዮ ገዛይ ነዮ ውነይ ማንሀቲ። ቤተይ ነዮ ውነይ ኣብ ዝንሀ ዓደይ ነዮ ውነይ ኣብ ዝንሀ ሰበይ ነዮ ቀልበይ ኣብ ዝንሀ ዓደይ ነዮ ውነይ ማንሀ። ላለዋየ ሓኒኑ ላለዋየ ላለዋየ ሓኒኑ ላለዋየ ተሓዳረይ በሲሓ ሓብተዋየ ፍቕሪ ኺዒደ ወጀ ሓለዋየ ዓደይ ነዮ ቤተይ ነዮ ወነይ ማንሀ ዓደይ ነዮ ገዛይ ነዮ ቀልበይ ኣብ ዝንሀ። ዋው፣ ኣታ ክንደይ ፍተወካ ዳይ። ሕጂ እዚ ቦታ እዚ፣ እዋ። እዚ ደቡባዊ ቀይሕ ባሕሪ ይበሃል። ናብዚ ደቡባዊ ቀይሕ ባሕሪ እዚ ሕጂ። ሰሜናዊ ቀይሕ ባሕሪ። ደቡባዊ ሰሜናዊ ቀይሕ ሰሜናዊ ቀይሕ ባሕሪ። እዋ። እዚ ቦታ እዚ ማለት እዩ። እዋ። ካብ ዘለናዮ፣ ካብ ጽርግያ ምላስ ኣብዚ ገጽካ ንሰሜን ገጹ፣ ኣብዚ ገጹ ዝወርድ ከኣ ዞባ ዓንሰባ እዩ። እዋ። ዞባ ዓንሰባ ኮይኑ፣ እዚ ቦታ እዚ እዚ ኸኣ ጫፍ ናይ ዞባ ማእከል ማለት እዩ እሞ። እዚ ጸናሕናዮ እዚ ኩርባ እዚ ኸኣ ናይ ዞባ ማእከል ዝመልስ እዩ። ሕጂ ስለዚ ኣብ ናይ ሰለስቲኡ ዞባታት ዶብ እዚኣ ሕጂ ኣለና። ናይ ሰለስተ ዞባ ትህበካ ኣላ። እንታይ ትበሃል እዛ ቦታ? እዛ ቦታ እዚኣ፣ እዚኣ መቐልቀላ ዓዲ ንብላ ንሕና፣ መቐልቀላ ዓዲ። ካብ ዓና ጉለ ድይብልካ፣ እዋ። ንኸበሳ ገጹ ደደይበካ ዘሎ ማለት እዩ። እዋ። ሕጂ ሓደ ነገሩ በዚ ንዓንሰባ ገጹ ዶብ እዩ። እዋ። እዚ ኸኣ ንዞባ ማእከል ገጹ ዶብ እዩ። እዋ። እዚ ኸኣ ቀይሕ ባሕሪ ገጹ ዶብ እዩ። ዶብ እዩ፣ ሕጂ ብራቮ። ኣብ ናይ ሰለስቲአን ዶብ ኣለና ማለት እዛ ቦታ እዚኣ። ብራቮ፣ ጽቡቕ። ልሙዕ ቦታ እዩ። ምቹእ ቦታ እዩ ከም ትሪኦ ዘለኻ። ብጣዕሚ። ሕጂ ከምኡ እንዳልና በዚ ክንሪኦ ኢና። ደስ እዩ ድብለካ፣ እቲ ጽሕዲ፣ እቲ ገለ ናይ ተፈጥሮ ባዕሉ እዩ፣ ምሽ? ናይ ተፈጥሮ፣ ናይ ተፈጥሮ ባዕሉ እዩ። ዝተተኸለ ኣይኮነን። እዚ ኩሉ እዚ ምስ ናይ ጉምኡ፣ ጥራይ እዚ ዝቐላሚጦሳት ሓደ ሃብታም ቦታ እዩ። ክንደይ ደስ ዝብለካ እዩ እቲ ንፋሱ፣ እቲ ግመስ ከምዚ ጌርካ ብኢድካ ትሕዞ ዘለኻ ኮይኑ ዝስምዓካ ኣብ ሰማይ ንሪኦ ነበርናሲ። ምቹእ ቦታ፣ ሃብታም ቦታ፣ ኣዝዩ ዝሃብተመ ዝጠዓመ ንፋስ ኣለዎ። ንፋሱ ኸኣ ጥዑም እዩ። ዝያዳ ኣብዚ በሪኽ ምስ ወጻና ኸኣ ክረኣየካ እዩ ኩሉ ትርእዮ ኢኻ። ቧዕ፣ ክንደይ ደስ ዝብለካ ወደይ ንፋሱን ገሊኡን። ጥዑም ንፋስ። ጥዑም ንፋስ፣ ጥዑም ቦታ። ረኣዮ እዚ ኣጽሕድ። እወ። ባህርያዊ። ጽሕዲ ባህርያዊ በቃ። እወ። እገርመካ እዩ ኣቶ ተስፋህይወት፣ ኣነሲ 40 ኪሎ ሜተር ጥራይ ኢና መጺና ደልና ኖ። 40 ኪሎ ሜተር ካብ ኣስመራ መጺኻስ እዚ ዓይነት ንፋስ፣ እዚ ዓይነት ንምርኣዩ ደስ ደብልሲ፣ ብጣዕሚ እዩ ዝገርመካ። እዚስ ብብሽግለታ እንዳጎይኻ መጺኻ ንፋስካ ተዘናጊዕኻ ጥዑም ኣየርካ ወሲድካ ትምለሶ ቦታ እዩ ኖ። እሞ ኸኣስ እቲ ጽርጊኡ ኸኣ ብጣዕሚ ጽፉፍ ሓድሽ ጽርግያ እዩ ንፍልፍል ዘውርድ ከም ዝሪኦ ዘለና። ስለዚ ፍቱዋት ተኸታተልቲ ፕሊስ በጃኹም ኣብዚ ቦታ እዚ ኣብዚ ወይ ኣብዚ መጻኹምሉ ወይ ኣብዚ ትቕመጡ ዝኾነ ሰብ ነዚ ቦታ እዚ መጺኡ ርእይዎ ጥዑም ኣየር መግቢ እዩ። እዚ ኣየር እዚ ኣብ ዝኾነ ዓዲ ኸድካ ዘይርከብ መግቢ እዩ። ስለዚ ኣብዚ መጺና ተዘናጊዕና ጥዑም ንፋስና ከባቢና ኣስተማቒርና እቲ ባህሪ ወይ እቲ ኔቸር ንብሎ ተፈጥሮ ናይቲ ከባቢ እቲ ግራቡ ግምኡ ንፋሱ ኩሉ ኣስተማቒርና ክንምለስ በዚ ኣጋጣሚ እዚ ሓደራ እብል ኣለኹ። ኣብዚ ደይብና ክንሪኦ ኢና ከመይ ክኸውን እዩ። ኣነ በቃ ምግራመ እየ ወዲኤ ዘለኹ። ያው ያማ ኣቶ ተስፋህይወት። እዚ ትሪኦ ዘለኻ ሕጂ እዋ። እዚ ገረብ እዚ፣ እዚ ጽሕዲ ይበሃል። ጽሕዲ እዚ። ጽሕዲ። እዋ። እዚ ቀላሚጦስ ኩላና ንፈልጦ ቀላሚጦስ እዩ። እዚ ኸኣ ጥሩምባ ንሕባ። ቀላሚጦስ ትበሃል? እዋ። ጥሩምባ። ጥሩምባ። እዋ። እቲ ሓደ ኸ እንታይ ይበሃል? እዚ ኸኣ ንሕባ። ንሕባ እንታይ እዚ? ንሕባ እንታይ ሕጂ፣ ዋ፣ ንሕባ ከም ፍጡር ገረብ ጥራይ። ተራ ገረብ እዩ። እዋ። እዋ። ጽሕዲ ከኣ እንሆልካ ኣብዚ ዓዱ። ዓዱ ብሓቂ? እዚ በቃ እዚ ዓዱ ብምሉእ ናይ ጽሕዲ ብሓቂ ዓዱ እዚ። እንሆልካ እዚ ቦታ ጽሕዲ እዩ። ጽሕዲ እዚ ዓዱ። ናይ ብሓቂ ዋው! ዋው! እዚ ሕጂ ሕሩም ሕዛእቲ። ሕዛእቲ እዚ። ሕዛእቲ፣ ሕሩም ሕዛእቲ እዩ። እዋ። እዚ ሳላ ዝተሓዘ ኸኣ እንሆለ ከምዚ ትሪኦ ዘለኻ። ብጣዕሚ። ዝጠዓመ እዚ ናይ ባሕሪ ግመ ከኣ ከም ትሪኦ ዘለኻ ኣብቲ ዘለዎ ግመ እዩ እዚ። ብጣዕሚ። ማይ ዘይሓድጎ፣ ንነዊሕ ወርሓታት ማይ ዝሃርሞ። ማያት ዝሃርሞ እዩ። ሕጂ እዚ ኩሉ ግዜ ክረምቲ። እንሆልካ እዚ ሕሩም ሕዛእቲ ኮይኑ ከም ትሪኦ ዘለኻ ለምለም ቦታ እዩ። በቃ እተን ተረፍ ተረፍ ነንኣሽቱ ቦታ ዘለዋ ጥራይ ቀላሚጦስ ገይሮሞ እምበር ብጽሕድን ብኻልእ ኣግራብን ባህርያዊ ዝተሸፈነ እዩ። ገረብ እዩ። ቧዕ። ረእይዎ እሞ። እዚ ንፋስ እዚ እሞ ረእይዎ፣ ረእይዎ እሞ። ዘገም እንዳበለ ከምዚ ግመል ዘገም እንዳበለ ካብ ታሕቲ ንላዕሊ ዝድይብ ዘሎ ጠሊ። ጾም 40 ኢና ዘለና። ጾም 40 ኣብ ኣስመራ ብዘይ ቀልዓለም እዚ ዝጸንሓ ናይ ኣስመራ ኣዝዩ ዘቃጽለካ ጾም 40 እዩ ዘሎ። ኣብዚ ግን ጠሊ ዝሓዘ ንፋስ ብባሕሪ ዝመጸ ክፍተወካ መዓት። እቲ ግመ ናባና ገጹ እዩ እንዳደየበ ዝኸይድ ዘሎ። ከምዚ ኮሪዑ በጥ ኢሉ ደቂሱ ዘሎ መስል ቀስ እንዳበለ ዘገም እንዳበለ ከኣ ድይብ ኣሎ። ስለዚ ኣስተማቕርዎ እስከ። መጺኹም ረእይዎ፣ ብጽሕዎ እስከ። ዓድኹም፣ መሬትኩም፣ እቲ ንምክሓሉ፣ ንንየተሉ፣ ብንፋሱ፣ ብኩነታት ኣየሩ ኣዝዩ ምቹእ ዝኾነ ኤርትራ እዚ ሓደ ክፋል ናቱ ማለት እዩ። ስለዚ ኣብ ዝመጻኹምሉ ብጽሕዎ፣ ረእይዎ፣ እቲ ጸጋኹም ኣስተማቕርዎ። ሰብ ኣብ ህይወት ሓንሳብ እዩ ዝነብር ሰብ። ስለዚ ምጹ፣ ኣስተማቕርዎ። ዘለኩም ዝኾነ ርእይቶ ከኣኒ ጽሓፉልና። ሓደ ግዜ እቲ ገማግም ናይ ባሕሪ ዘሎ ግመ ደቂሱ ከሎ፣ በጥ ኢሉ ከሎ ስኢልኩም ዘይተቕርቡልና ዝብል ኮመንት ርኢና ኔርና። ስለዚ ብኣካል ንሀለኩም እዚ ግመ እዚ በጥ ኢሉ ደቂሱ ንሪኦ ኣለና። ኣዝዩ ደስ ዝብለካ ልዕሊ ዝኾነ ኩነታት ኣየር እዚ ሲ መግቢ በቃ ገንዘብ ዘይክፈሎ ብጥርሑ ዝርከብ ጸጋ ናይ ተፈጥሮ ጸጋ እግዚኣብሔር ዝሃበና ጥዑም ንፋስ ኣስተማቕርዎ። መጺኹም ረእይዎ። ናብ ኩሉ ክባጻሕ ከኣ ሼር በልዎ። ገና ክንቅጽል ኢና። ክንሪኦ ኢና። እዚ ኣብ ጫፍ ገምገም ኢና ዘለና። በዚ እቲ ገምገም እኮ ሕጂ ክንደይ ግመ ሸፊንዎ ክንደየናይ ከይሪኦ፣ ግን እቲ ግመ ከምዚ ኢልና ክንሪኦ ኢና። ከምዚ ኢልካ ዝረአ ግመስ ከምዚ ኢልና ኢና ክንሪኦ። ናብኡ ገጽና ተገምጊምና ክንሪኦ ኢና። በዚ ዘሎ ዓድታት እውን ምናልባት ክንጠቕሶ ክንፍትን ኢና። ስለዚ እንድያሞ ሰዓቡኒ። ኣርክቡ ኣቶ ተስፋሂወት። በል እዚ ሕጂ ኣብዚ እንስሳ ዘገዳም ኣለዎ እዚ ቦታ። እንስሳ ዘገዳም ኣለዎ። እንስሳ ዘገዳም ኣለዎ። እንታይ እንታይ እንስሳታት ኣለዎ? ኣብዚ ዓጋዜን ኣለዋ። ዓጋዜን ኣለዋ። ዝብኢ ኣሎ። ዝብኢ ኣሎ። ሰስሓ። ነብሪ እውን ኣሎ ንሰምዕ ኢና። ሰስሓ፣ ማንቲለ። ነብሪ። ወኻይራ። ነብሪ ከማን። ነብሪ ከማን ኣለዎ። ኣለዎ፣ እወ። ሕጂ እዚ ሃብታም ቦታ እዩ። ንዓ ክርእየካ በዚ። ክንሪኦ ንኸይድ ዘለና ኢና። ዋው፣ ዋው። ንበልካ። ንኽትሪኦ ደስ ዘብለካ። ደስ ዝብል ንኽትሪኦ። ንበልካ። ዋው። ረእይዎ ፍቱዋት ተኸታተልቲ ዝግመ እሞ ረእይዎ በዚ። ኮሪዑ ዝለመም እንዳበለ እዩ ዝድይብ ዘሎ። ረኣዮ፣ ኩሉ እዚ ሳዕሪ፣ እዚ ሃብታም ቦታ፣ እዚ ገረብ እዚ፣ ኪድ ከምኡ ኢልካ እዚ ኣለና፣ ኩሉ ጽሕዲ። እዚ ጽሕዲ እዚ ኸኣ፣ ረኣዮ፣ እዚ ገምገም እዚ ኩሉ። ጽቡቕ። ንእግረ መገዱ እዚ ታሪኽ ዘለዎ ቦታ እዩ እዚ፣ ዓቢ ታሪኽ ዝተፈጸሞ እዩ። ዓዲ ድየ ዝርኢ ዘለኹ በዚኣ? እንታይ እያ? ኖ፣ ኖ፣ ዓዲ ይብሉ። ዓዲ። ሕጂ ደንበታት እዩ ዝኸውን። እዚ ደንበታት እዩ። ደንበ እዩ። ዘለኻ ግዜ እዚ ደንበ እዩ። ደንበ እዩ እዚ። ሕጂ ቴድሮስ፣ እዋ። እዚ ቦታ እዚ፣ እዚ ምቕልቃል ምንኪኤል፣ እዚ ዓቢ ታሪኽ ዝተፈጸሞ እዚ ራዳር እንዲ? እዋ። እዚ ኩርባ እዚ ዓቢ ታሪኽ ዝተፈጸሞ እዩ። ከምኡ ኢልካ ትወርድ ሸልቡ ይበሃል። ሸልቡ ንታሕቲ። ሸልቡ። ሸልቡ እንዳ ሻሂ ጥራይ ኢና ንፈልጣ ኣብ ከተማ ፍቱዋት ተኸታተልቲ ታሪኻዊ ቦታ ምዃኑ በዚ ኣጋጣሚ እዚ ንነግር ኣለና። ኣብ ኣስመራ ግን ሸልቡ ትበሃል እንዳ ሻሂ ብእንዳ ሻሂ ጥራይ ኢና ንፈልጣ ነርና። ግን ነፍሲ ወከፍ ኣብ ኣስመራ ዝወፅእ ትካላት ወይ ናይ ቱሪዝም ወሃብቲ ኣገልግሎት ከኣ ታሪኻዊ ሽም ዝሓዘ ምዃኑ በዚ ኣጋጣሚ እዚ ክንነግር ንደሊ። ሸልቡ ኢልካዮ እዚ ቦታ እዚ ምሽ? ሸልቡ ከምኡ ኢልካ ግመ ከዊልና እምበሪ እዋ። ምቹእነቱ ከም ትሪኦ ዘለኻ ኮይኑ እዋ። ካብዚ ዝጅምር እቲ ምቹእነት። እዋ። ከምኡ ኢሉ እዚ ግመ ከዊልና እምበር ብሸልቡ ጌርካ እዋ። ትወርድ ብኡ በዓል ጅላሕ ኢልካ በዓል መጎ፣ ሳቡር፣ መጎ፣ ሳቡር። ኣብዚ ሓረማጥል ዝበሃል ኣሎ፣ ብትሕቴና ግመ ከዊልና ኣሎ። እዋ። ሓረማጥል፣ መጎ፣ ሳቡር፣ ኪድ በዓል ፍልፍል ሰሎሙና። እዋ። በዚ ጽርግያ እዚ ከድካ ትረኽቦ። እዋ። እዚ ሃብታም ዝኾነ ቦታ ወይ ከዓ ልሙዕ ወይ ከዓ ለምለም ዘለዎ ቦታ ዝበሃል ቦታ እዚ። እዋ። ከምኡ ኢልና ንጥወ እዚ። እዋ። እዛ ኩርባ እዚኣ ጎቦ ስሒት ትበሃል። ጎቦ ምን? ጎቦ ስሒት። ኣስሒት፣ ኣስሒት ዘለዋ ኮይኑ? ኣስሒት ሃልይዋ ኮይኑ? እዋ፣ ኣለዋ፣ ጻዕዳ ጻዕዳ ኣላ። እሲያ ጎቦ ስሒት ትበሃል። ጎቦ ስሒት። ከምኡ ኢልካ ውረድ፣ እዚ ኩርባ ጌርካ ዝወርድ ዘሎ ምድንጓ ይበሃል። ምድንጓ። እዚ ምድንጓ እዚ ናብ እምበለቆ እዩ ዘውርድ። ግራት ኣለዎ? እዎ፣ ግራት ኣለዎ። እምባልቆ። እዚ ኣብዚ ወከዛግር ዘሎ ህዝቢ እዋ። ኣብዚ ብመጓሰን ብሕርሻን ዝነብር ህዝቢ እዩ። እዋ። እምበለቆ ምስ ረኸብካ ከይድ ንፍሻይ መራራ ዘውርድ ጽርግያ፣ እዚ ጽርግያ እዚ ናብኡ እዩ ዘእቱ። እዋ። ብፍሻይ መራራ ገይሩ ከምዚ በዚ ገይሩ እዚ ኣብዚ ገጹ ናብዚ ዞባ ዓንሰባ ማለት እዩ። እዚ ብመጓሰን ብሕርሻን ንነብረሉ ዘለና። እንታይ ይበሃል እቲ ቦታታት እንዳ እዚ ቦታ እዚ፣ እዚ ቀልቀል ንብሎ። ቀልቀል። ቀልቀል። እዋ። እዛ ኩርባ ዕብይ ኢላ ትረኣካ ዘላ። እዋ። እዚኣ ኩርባ ዓጋዜን ትበሃል። ኩርባ ዓጋዜን ብኸመይ እዩ ወፂዋ? ዓጋዜን ኣለዎ? ኩርባ ዓጋዜን ንሕና ከም ታሪኽ ንሰምዖ ኣብዚ ወኪ ኣረጊት ትበሃል ኣላ። እዋ። እዛ ወኪ ትበሃል ዘላ ዓዲ። እዋ። ኣብዚ ወኪ ኣረጊት ንብላ ሕጂ ንሕና ኣብኡ እያ ትቕመጥ ነይራ ወኪ። እዋ። ደሓር ካብኡ ክቐርበና ተባሂሉ ናብዚ ዝባን፣ ናብ በሪኽ መፂኡ፣ ናብዚ በሪኽ ናብ ጎልጎሎ። ደይቡ። እዋ። ሕጂ እቲ ህዝቢ ምስ ሓደጋ ንሳ ኸዓ ወኪ ኣረጊት ተባሂላ፣ ኣሬጋ ማለት እዩ። እዋ። ብኡ ገይራ እዛ ትሪኣ ዘለኻ ኩርባ እዚኣ፣ ኩርባ ዓጋዜን፣ ካብዚ ክወፍሩ ከለዉ ጫካ ስለ ዝነበረ፣ ኣብኡ ዓጋዜን እንስሳ ዘገዳም ኣብኡ ጸንሕኦም ነይረን። እዋ። በዚ መጻውዒ እዚ ኸዓ ኩርባ ዓጋዜን ተባሂላ። ትሕቲኡ ዘሎ እዚ ጎቦታት ከዓ መጽሖት ይበሃል። መጽሖት። መጽሖት። እዋ። ኩሉ መጽሖት በግራብ ይበሃል። ዝተሸፈነ እዩ። እዎ፣ በግራብ ዝተሸፈነ እዩ። እዚ ናብ ምብራቕ ገጹ ዝርኢ ዘሎ ከዓ እዚ ምዝራፍ ይበሃል። ምዝራፍ። ምዝራፍ። ቀልቀል ኮይኑ ምዝራፍ ይበሃል። ሕጂ እሱ ብመጓሰን ናይ ሕርሻ ቦታ ደሎ? ናይ ሕርሻ ቦታ ኣለዎ። እዋ። ብመጓሰን ብሕርሻን እንቕመጠሉ ቦታ እዩ ማለት እዩ። እዋ። ከምኡ ኢልካ ትወርድ፣ ኣብዛ ዓሚቕ ምስ ወረድካ መዓልዲ ይበሃል። መዓልዲ? መዓልዲ። መዓልዲ። ኩሉ መዓልዲ። እዚ ጎቦ ብእግርኻ እዩ ኩሉ? ብእግርኻ እዩ። እዋ። ከምኡ ኢልካ ኸይድ፣ ከምኡ ኢልካ እዚ መዓልዲ እዚ ድገ ተባሂሉ ዝጽዋዕ ዘሎ ሕጂ እዋ። ውረድ ከምኡ ኢልካ። እዚ መገዲ እዚ ሒዙ ናብ ኢራዋራ እዩ ዘእቱ። ኢራዋራ እቲ ዝባን በሪኽ ዘሎ። እቲ ዝባን በሪኽ ኢራዋራ ይበሃል። ኣብ ትሕቲ ግመ ዘሎ። ኣብ ትሕቲ ግመ ዘሎ? እዋ። ንመገዲ ዋራ ዝወስድ ቦታ እዩ። ንናብዚ እንድሕር ቢልካ ናብ ደቀምሓረ ተደይብ። ደቀምሓረ ድንበዛን ማለት እዩ። ደቀምሓረ ድንበዛን። ብኡ እውን ትኣትዎ ኢኻ ማለት እዩ። ብኡ ኸዓ ትወርዶ። ሕጂ ኢራዋራ ሕጂ በየን ክንከይድ ኮልና ጥዕመና? በዚ ጥዕመና ብደቀምሓረ ዋላ በዚ ናይ ብማኪና ተደሊኻ ብደቀምሓረ። ብእግርኻ ግን በዚ? ብእግርኻ ኸዓ ኣለዎ በዚ። ኣለዎ ጽርግያ። ተነውሓካ እምበር ኣለዎ። እዋ። ሕጂ ግመ ሸፊንና እምበር እዛ ግመ ሽፍና ዘላ ኩርባ እዋ። ደፍረስሩስ ትበሃል። መን? ደፍረስሩስ። ደፍረስሩስ። እወ፣ ትርጉም ኣለዋ እታ ደፍረስሩስ። እንታይ ትርጉማ? እታ ትርጉማ ኣይ ኣለኹ ኣይሓዝክዋን። ሕጂ ዕብይ ደለ ትርጉም ኣለዋ። ዓበይቲ እዮም ዝያዳ ተንቲኖም ዘምጽዋ። ሕጂ እዚ ካብኡ ሒዝካ እዚ ዝረኣየና ዘሎ ብምልኡ ብመጓሰን ብሕርሻን ዝነብር ሃብታም ከም ትሪኦ ዘለኻ ልሙዕ ቦታ እዩ። ኣብዚ ኣጣላሓ፣ ኣግማል፣ ኣባጊዕ ኢና ንጓስየሉ። ኣግማል ከ ኣለዋ ኣብዚ? ኣግማል ኣለዋ። እዚ መዓልዲ ንብሎ ዘለና ቦታ እዋ። እንዳ ገመል እዩ። ኣግማል ኣለዋ ብዝሒ? ኣግማል ኣለዋ። ጽቡቕ፣ ጽቡቕ፣ ጽቡቕ። ኣግማል ኣለዋ። እዚ ጸግዒ ትሪኦ ዘለኻ ኸዓ ናይ ኣሓን ናይ ኣጣልን ናይ ኣባጊዕን መጓሰ ዝነብረሉ ህዝቢ እዩ ማለት እዩ። በለስ ከ ኣለዎ ድዩ? በለስ ኣለዎ፣ ዝበዝሐ። እዚ ነስመራ ድይብ ዘሎ በለስ ካብኡ እዩ ዝመጽእ? ፍርቁ ካብዚ ዝመጽእ ከም ድርፎ። እንታይ ይዛረብ? ከም ድርፎ። ኦኬ። ካብዚ ዝመጽእ ሕጂ እዚ ሓደ ዕሙቕ ዘሎ ቦታ ኮይኑ ከይርእየካ እምበር። ምቁር በለስ ኣለዎ። ምቁር በለስ ኣለዎ፣ ኣዝዩ ምቁር በለስ ኣለዎ። ማይ ዛራ ኣለዎ። ኣለዎ ማይ ካብቲ ሩባ። ሓጋይ ምስ ክረምቲ ማይ ዛራ ኣለዎ። ኣየቋርጽን እዩ። እወ። እዚ ማይ እዚ ኣሽማት ናቱ ሕብእቲ ትበሃል። ሕብእቲ፣ እቲ ማይ? ሕብእቲ ትበሃል። እቲ ማይ? እወ፣ እቲ ቦታ ሕብእቲ ትበሃል። ብኸመይ ዳ ሕብእቲ ኢሎሞ? ሕቡእ እዩ እቲ ማይ ማለት። እቲ ቦታ ጸድፊ እዩ። እወ። ብዙሕ ሲ ኣይትኣትዎን ኢኻ። ኣዝዩ ጸድፊ እዩ። ሕጂ ብኡ እዮም ሕብእቲ ኢሎሞ። ብጣዕሚ። ጥዑም ቦታ እዩ። ተኸታተልቲ ረእይዎ እሞ እዚ ግመ እሞ ረእይዎ ከምዚ ቀደም ብሉና ታሪኽ ጡጥ ዓሊ ግድር ክበሃል ከሎ ከምዚ ጌርካ ግፍፍ ግፍፍ ኣቢልካ መሸማዓትካ ትመልኦ ዝነበርካ ከምኡ ኮይኑ ይስምዓካ። እዚ ወይ ከዓ እዚ እንታይ እዩ ዝበሃል እዚ ኣይስክሬም ምሻሎ ከምኡ ዝመስል ገይሮም ብዓፍራ ክስታይ ገይሮም ዝሰርሖ ብሽኮር ገይሮም ክስታይ ዝገብሮ ጥቕልል ጥቕልል ኣቢልካ ክስታይ ትገብሮ ልክዕ ንዑ ኮይኑ ዝስምዓካ ደቂሱ፣ ገሊኡ ጻዕዳ፣ ገሊኡ ጸሊም፣ ገሊኡ በቃ እንታይ ኢኻ እሞ ከመይ ኢኻ ትገልጾ እሞ በቃ ግመ ሕጂ ኣብ ዝረእይዎ ልክዕ መጺና ናባና ገጹ ተጸጊዕና ኣሎ ማለት እዩ። እዚ ክንሪኦ ዝጸናሕና ብርሑቕ ድሮ ደይቡስ ናብ ይሽፍነና ኣሎ። ናባና ገጹ ስለ ዝመጸ እንዳሸፈኖ፣ እንዳሸፈኖ፣ እንዳሸፈኖ ንሕና እውን እንዳኣተናዮ ነቲ ግመ ኢና ንኸይድ ኣለና። ኣዝዩ ደስ ዝብለካ ልዕሊ ዝኾነ ግን ኣብዚ ዘሎ ንፋስ፣ ኣብዚ ዘሎ ጥዑም ኣየር በቃ በጃኹም ኣስተማቕርዎ። ኣብ ዝመጻኹምሉ፣ ኣብ ዝተዛወርኩምሉ ቀረባ እያ። 40 ኪሎ ሜትር ማለት ካብ ኣስመራሲ ብባዶርሆ ጌርካ ሰረጀቓ ወኪ ተወዲኣ እዚኣ የብላን። ስለዚ ኣስተማቕርዎ። ጥዑም ንፋስ፣ ጥዑም ኣየር ኣብ ዕድመ ዘለዎ ተራ፣ ኣብ ጥዕና ዘለዎ ተራ ንዓኹም ዝጠፍኣኩም ኣይኮነን። ስለዚ ኣስተማቕርዎ፣ ናብ ኩሉ ክባጻሕ ከኣ ሼር በልዎ። ዝኾነ ርእይቶ ተሊኩም ከኣኒ ወይ ዘጉደልናዮ ተሊ ከኣኒ ጸሓፉልና። ኩሉ ርእይቶ ዘለኩም ኣብቲ ኮመንት ጸሓፉ። ብምሉኡ ስለ ነንብቦ ካልኦት እውን ከንብብዎን ክርእይዎን ስለ ዘለዎም፣ ኮመንት ልዕሊ ዝኾነ ጸሓፉልና። ኣቶ ተስፋሂወት፣ ምናልባት እንታይ ቦታ ኣላ ኢሎምኒ፣ ገረወኛ ትበሃል ቦታ ኣላ ኣብዚ። ብዛዕባ ፍሉይ ትፈልጦ ተሊካ፣ ሕብእቲ እውን ጠቒስካለይ ነርካ፣ ምናልባት ማያት ኣለዋ፣ ኣብኡ ሰብ ሕምብሱ ነይሮም ኾኑ ወይ ይሕጸቡ ነይሮም ኾኑ። ብዛዕባ እዛ ገረወኛ ትበሃል ቦታ እስኪ እንታይ ወይ ብኸመይ ወጺዋ፣ እንታይ እዩ እቲ ምስጢራ? እታ መውጽኢታ እኳ ቁሩብ ቅድም ኢላ እንድያ። እዋ። ሕጂ እዛ ካብ ሕብእቲ ዝወረደት ማይ ናብዚ ሩባ ገረወኛ ትበሃል እያ ትወርድ። እዋ። እቲ ከባቢኣ ኸኣ ብበለስ ዝተሸፈነ እዩ። እዋ፣ ምቁር በለስ ዘለዎ። እዋ፣ ምቁር በለስ ዘለዋ እያ። ክትቅመጠላ ኸኣ ምችእቲ እያ። ኣዝያ ምችእቲ። እቲ ምቹእነታ እንታይ እዩ? ሓደ ጽርግያ ኣለዋ። እዋ። ኣብ ርእሲኡ ጽሩይ ማይ ኣለዋ። እዋ። እቲ ከባቢኣ ኸኣ ልሙዕ ቦታ እዩ። ኦኬ። ኣዝዩ ልሙዕ ቦታ እዩ። እዋ። እዚ ትሪኦ ዘለኻ ግመ ኣብኡ እዩ ምንባሩ። ኣብኡ ደቂሱ ዝውዕል። እዋ። ለምለም እዩ እቲ ቦታ። ብጣዕሚ። ማይ ኣለዎ። ሕጂ በዚ እቲ ቦታ ክትቅመጦ ኣዝዩ ምቹእ ቦታ እዩ። እቲ ከባቢ ኸኣ ገለወይና ተባሂሉ ይጽዋዕ። ምስ ጽግዕ ኢሉ እውን እምበለቆ ዝበሃል። እምበለቆ። እምበለቆ ኢልና ንጽውዖ። ምቕማጡ ኣዝዩ ምቹእ ቦታ እዩ፣ ከም ትሪኦ ዘለኻ ጥዑም ቦታ እዩ። ምቁር በለስ ከኣ ኣለዎ። ኣቶ ተስፋሂወት፣ ከምዚ ናይ በዓል ዓዲ ጅን ገለ ክትነግረና ዝጸናሕካ፣ ወኪ እውን ቁሩብ ሕልፍ ኢልና ኢና ዘለና፣ ምሳና እያ ዘላ። ብዛዕባ ወኪ ኣብኡ እውን ትቕመጥ ምስ ምዃንካ፣ ብዛዕባ ወኪ እንታይ ትብለና? ኣነባብርኡ እንታይ ይመስል? ብዝሑ ስድራ ቤቱ፣ እቲ ንጥፈታቱ፣ እቲ ሓድነቱ ገለ እንታይ ይመስል? ቁሩብ ከተብርሃልና እሞ። ካልእ ድሕሪ ወኪ የላን ዓዲ ትበሃል ከኣ ዘረባ ኣላ። ድሕሪ ወኪ የላን ዓዲ እንታይ ማለት እዩ? ንምንታይ እዮም ከምኡ ኢሎም? እዚ ኸኣ ንተዓዘብትና ምእንታን ብሩህ ክኾነሎም። እወ፣ እዚኣ ወኪ ኣከባቢ 600 ገባር ዝኸውን ዝቕመጥዋ ዓዲ እያ። እወ። ሕጂ እዚ ወኪ ብሕርሻን መጓሰን እዩ ዝነብር። መጓሰይኡ እዚ ቦታ እዚ ወቕቱ ሰለስተ ወቕቲ ኣለዎ። እዚ እወ። እቲ ገለ ወርሓቱ ምስዚ ትርእይዎ ዘለኹም ግመ ዘለዎ ናይ ሰሜናዊ ባሕሪ ገጹ፣ እወ። እቲ ገለ ወቕቱ ኸኣ ናብዚ ዞባ ዓንሰባ ገጹ፣ እወ። እቲ ገለ ወቕቱ ኸኣ ምስዚ ናይ ከበሳ ኮይኑ፣ እወ። እዚ ዓዲ እዚ ብመጓሰን ማሕረስ። ብማሕረስ ይነብር። ሕጂ ኮይና ወኪ ዓዲ የለን ክበሃል ከሎ፣ ብሓቂ ከም ትርእይዎ ዘለኹም ብኔው ምስ መጻእኻ፣ በስመራ ምስ መጻእኻ፣ ካብ ወኪ ሕልፍ ኢልካ፣ እዚ ለምለም ቦታ ናይ መጓሰን ናይ ሕርሻ ቦታን ኮይኑ ጥራይ ተረኺቡ ዘሎ። ስጋብ ባሕርስ ብዙሕ ዓዲ ክሳብ የለን። ባሕሪ ሕጂ በዚ መቐመጢ ንመሕረስን መጓሰይን ጥራይ እዩ። ብኡ መሰረት ከኣ ኮይና ወኪ ዓዲ የለን ተባሂሉ ኣሎ። በዚ ሃብታም ድሕሪ ቦታ ወኪ የለን ዓዲ፣ እወ። ቦታ በዚ ክንሓርሶ ከለና ካብ ወርሒ 10 ሒዝካ ክሳብ ወርሒ 5 ናብዚ ብሕርሻን መጓሰን ንነብር። እወ። ካብ ወርሒ 5 ሒዝና ክሳብ ወርሒ 10 ከኣ ናብዚ ቦታ እዚ ንጓሲ። እወ። ኣብዚ ንጓሲ፣ ኣብዚ ኸኣ ንሓርስ። ካብኡ ሒዝና ኸኣ ናብዚ ከበሳ፣ ናብዚ ወኪ ከኣ ንላዕሊ ማለት እዩ። ንነብር ማለት እዩ። እወ። ሕጂ እዚ ዓዲ እዚ ብሕርሻን ብመጓሰን ኣዝዩ ሃብታም እዩ። ብንፋሱ ኸኣ ዝያዳ ምቹእ። ከምዚ ትርእዮ ዘለኻ ምቹእን ጥዑምን ልስሉስን እዩ። ከም ትርእዮ ዘለኻ ኣካል ትርእይዎ ኣለኹም፣ ምስ ኣግራቡ፣ ምስ ብራኺኡ፣ ብራኸ እውን እንተኾነ፣ እወ። እዚ ናይ ባሕሪ ብምልኡ ናብዚ ዝዓልብ ጥዑም ንፋስ ከኣ ኣለዎ። ኣቶ ተስፋሂወት፣ ሕጂ ከም ዝርእዮ ዘለናሲ ኣብ ሓጋይ ኢና ዘለና። ኣብ ሓጋይ ከኣኒ ክረምቲ እሞ ግደፎ ብዓብዩ፣ ኣብ ሓጋይ ከኣ እዛ ዓዲ ግመ ይሽፈን። ሕጂ ኣብቲ መነባብሮኹም ከመይ የሸግረኩም ዶ? ወይ እንታይ ጽልዋ ገብረልኩም? እዚ ግመ እዚ ደሓን እዩ። ኣየሸግርን እዩ። እዚ ጥዑም ንፋስ፣ ጥዑም ሃብቲ ዘለዎ እዩ። እዋ። እዚ ጸጋ ዘለዎ እዩ። ከመይ እንተልካ፣ ጠሊ ሒዙ ዝመጽእ፣ ማያት ሒዙ ዝመጽእ እዩ። እዋ። ኣብቲ ናይ ወርሒ 1 ክኸውን ከሎ፣ ምስዚ ናይ ቀውዒ ናይ ከበሳ፣ እዋ። እትው ብሉ እሞ፣ ደሓር ኣብቲ ናይ እኽሊ ብቲ ዓውዲ ቁሩብ፣ ጠሊ ውሕድ ዝበለ፣ ኣብቲ ናይ ዓውዲ ቁሩብ ጠሊ ለስለሳ፣ ጠሊ ይገብረልና። እዋ፣ ይልስልሶ። ካልእ ግን ዝበለጸ ምቹእነት ዘለዎ እዩ እዚ ግመ እዚ። እዋ። ካልእ ሓንቲ ዘረባ ኣላ ንሰምዓ፣ ንፋስ ወኪሲ እንታይ ጠስሚ ድኻታት ከምዚ ኣላ ከዓ ንሰምዓ። ከመይ እያ እዚኣ? እዋ። ዝያዳ ካብ ምንታይ ተበጊሱ? ማስክ፣ ሕጂ ምናልባት ኣነ ናተይ ገምጋም ዘለኒ ምስቲ ጣዕሚ ናይቲ ንፋስ እንዲ ክኸውን ዝኽእል፣ ዝያዳ ግን ከምኡ ይኸውን ዝኽእል ኣብሪ ከተብለልና ኢለ። እወ፣ እዚኣ ሕጂ እቲ ጠስሚ ድኻታት ማለት ሕጂ እንድሕሪ ክዳን ስኢንካሲ ኣካላትካስ ፍሕሽው ኢሉ እንድዩ። እዋ። እወ፣ ሕጂ እዚ ንፋስ እዚ ግን ንባዕሉ ክዳን እዩ። መግቢ እዩ። መግቢ እዩ እዚ። እዋ። ሕጂ ካብኡ ተበጊሱ እዩ ከምኡ ዝበሃል። እዚ ግመ እዚ ኣዝዩ ጥዑም፣ ልስሉስ እዩ። ልስሉስ፣ ልስሉስ እዩ። ኣዝዩ ዝለስለሰን ዝጠዓመን ዝመችአን እዩ። ኩነታት ኣይ። ከምኡ ስለ ዝኾነ ከዓ እዚ እትሪኦ ዘለኻ ጽሕዲ ኣብ ካልእ ሙቐት ቦታ ኣይትረኽቦን ኢኻ። የለን። ኣብዚ ቦታ እዚ መቐመጢ እዩ። ከመይ ኢልካ እንተልካ፣ እቲ ንፋስ እዚ ነዚ ገረድ እዚ ዝወሃሃድ ስለ ዝኾነ። ዋላ ኣብ ሓጋይ ኮሎስ ጠሊ እዩ ዝንህብ። እወ፣ ሕጂ ረኣዮ እንተ ደኣ ኣበየናይ ወርሓት ኢና ዘለና ንሕልካ እሞ ምስቲ ዘለዎ ጣዕሚ፣ ምስቲ ካብ ኣስመራ መጺኻ ሓጋይ ጸኒሕካ ዘለዎ ጣዕሚ፣ እቲ ዝበለጸን ዝለምለመን ዝመቸአን ኮይኑ ኸኣ ንረኽቦ። ብሰንኪ እዚ ናይዚ ግመ እዚ ራሕሲ። ስለዚ በዚ መንገዲ እዚ እዛ ጠስሚ ድኻታት ትብል ጠስሚ፣ ቀጻሊ ጠስሚ ዝበልዕ ሰብ ተኾይኑሲ ጽቡቕ ነብሱ፣ ጽቡቕ ወዙ ንምባል እንዲ እቲ ናይ ጠስሚ ድኻታት ከኣ ማለት እንድሕር ደኣ ጠስሚ ዘይረኸብካስ በዚ ጥዑም ዝኾነ ኩነታት ኣየር፣ ጥዑም ጽቡቕ ዝኾነ፣ ተፈታዊ ዝኾነ ሕብረ ገጽ ክህልወካስ ይኽእል እዩ ንምባል እዩ። ብጣዕሚ ኸኣ ጠስሚ ድኻታት ናይ ብሓቂ እዚ ግመ እዚ፣ እዚ ዒፍዒፍታ እዚ፣ እዚ ንፋስ እዚ፣ እዚ ኩነታት ኣየር እዚ ኣብ ዝኾነ ከየድካ ኣይርከብን እዩ። ስለዚ ኣነ እብል ኣለኹ 40 ኪሎ ሜተር። ስለዚ 40 ኪሎ ሜተር ናይ ፍርቂ ሰዓት ናይ 20 ደቂቕ መንገዲ እዩ። መጺኹም ረእይዎ፣ ኣስተማቕርዎ። ግመ ከምዚ ትርእይዎ ዘለኹም ብየማንናን ጸጋምናን እንዳሸፈነና፣ እንዳሸፈነና እዩ ድኸይድ ዘሎ። ኣዝዩ ደስ ዝብለካ እዩ። ስለዚ ናብ ካልእ መደብ፣ ካልእ ዘይዳህሰስናዮ ክህሉ ስለ ዝኽእል ናብ ገጽና ንኸይድ ኣለና። እዚ ሕጂ ረእይዎ፣ እዚኣ ሕጂ ክንሪኣ ዝጸናሕና ወኪ በዚ ንሸነኽ ደቡብ ገጽና ክንሪኣ ዝጸናሕና ወኪ እንዳተሸፈነት ትኸይድ ኣላ። ሓቀይ እንደ ኣቶ ተስፋሂወት? እዋ። ሕጂ ሲ ረእዮ እሞ፣ ሕጂ እዚ ግመ እዚ እንድሕር መጺኡ፣ እታ ጸሓይ እውን ብኡ መንጽር እንድያ ትጠፍእ እንድያ ትኽወል ስለ ዘላ። ስለዚ ኣብ መነባብሮ ጽልዋ ኣይገብርን ወይ ተን ከብቲ መሲለን ክብገሳ ወይ ዝኾነ ክስታይ ኣይገብራን፣ ዕግርግር ኣይገብራን። ውሑድ እዩ እዚ፣ እዚ መዕበይና እንድዩ። መዕበይና እዩ እዚ። ጥቕሚ ኣለዎ፣ እቲ ዝበዝሐ ጥቕሚ ኣለዎ። እንታይ ተልካሲ ንዕአን ዝኸውን ራሕሲ ኣለዎ። ብጣዕሚ። ሕጂ ንዓና እዚ ከምቲ ዘለኻ እመጽእ እሞ ሕልፍ ከኣ ብል። ከምዚ ከኣ ጋህ ብል። ብል፣ ጋህ ከኣ ብል። ጋህ ከኣ ብል። መሊሱ ከኣ ምጽእ ብል። ከምዚ እንዳለ እዩ ዝኸይድ። እቲ ብሉጽነቱ ይዓቢ። ብጣዕሚ። ብጣዕሚ። ኣንታ ክንደይ ፍተወካ፣ ኣነስ ኣስተማቒረ እኳ እየ ምውዳእ ስኢነ እየ ዘለኹ። ኣብዚ ኮፍ ኢልካ ጥዑም ንፋስካ፣ እ? ረኣዮ እሞ፣ ረኣዮ እሞ እዚ ንፋስ እዚ። ረኣዮ እሞ እዚ ንፋስ እዚ። እዚ እዩ እቲ መግቢ። በዚኣ ከይዱ ሓሊፉ ኣሎ፣ ሕጂ ኸኣ ካልእ መጽእ ኣሎ፣ ርእዮ። ሕጂ ከምዚ እንዳለ ጸገም ዝበሃል የብሉን እዚ። የብሉን ጸገም። ብጣዕሚ። እዚ እቲ ዝጸዓመ እዩ። ረኣዮ እዚ ኣብ ተወሰነ ቦታ ኢኻ ትረኽቦ እዚ ጽሕዲ እዚ። እዋ፣ የለን፣ ኣብ ምስዚ ንፋስ እዚ ዝተወሃሃደ እዩ እዚ። እዚ ቦታ እዚ ሃብታም ቦታ እዩ። እዋ። መህብተሚ እዩ፣ ምኽንያት እንታይ እዩ መስለካ? ዓጋዜን ኣለዎ። እዘን ዓጋዜን ካብዚ ትሪኦ ዘለኻ ትሕት ዝበለ ናብዚአን ዝሓድራ፣ ናብዚአን ዝውዕላ፣ ናባና ገጸን ቀርባ። እዋ። ሕጂ እዚ ገረብ እዚ ንገረብ ንባዕሉ፣ ሳዕሪ ንባዕሉ፣ ነዘን እንስሳ እዚአን ሒዝወን ኣሎ። እዚ ንፋስ እዚ ኸኣ ምገባ፣ እዚ ሳዕሪ እዚ ኸኣ ምገባ። ብጣዕሚ። ግዜ ሃብታም እዚ፣ እዚ ቦታ እዚ ሃብታም ብምዃኑ ኣዝዩ፣ ኣዝዩ፣ ኣዝዩ ንምቹእነቱ ገሊጽካ ዘይውዳእ ምቹእነት ኣለዎ። ብጣዕሚ፣ ብጣዕሚ፣ ብጣዕሚ። እሞ ፍቱዋት ተኸታተልቲ፣ ከምዚ ንከታተሎ ዝጸናሕና፣ ኣነ እኳ ካብዚኣ ተስእ ኣይመጸኒ ዘሎ። እዚ ንፋስ እዚ ገዲፍካስ ናበይ ኢኻ እሞ ክትከይድ? ኣዝዩ ደስ ዝብለካ። ኣነ ናይ 6 ወርሒ ክኸውን ቀለበይ ሒዘ እኸይድ ኣለኹ። ኩነታት ኣየር እየ ዝወስድ ዘለኹ። ስለዚ ከምዚ ትሪእዎ ዘለኹም እዚ ግመ ሓሊፉ ጸኒሑ ከይዱ ቀዳማይ ከምዚ ቀዳማይ ደረጃ ሕልፍ ዝብል ካልእ ከኣ ንህለኩም። እሱ ከኣ ሓሊፉ ከኣ ልክዕ ከምዚ ሰብ ተራዳዲኦም ተናቢቦም ዝኸዱ ከምኡ እዩ። ብየማን ብጸጋም ረእይዎ ሕጂ በጥ ኢሉ ኣብ ታሕቲ። ሕጂ ደስ እዩ ዝብለካ። ልዕሊ ዝኾነ ግን እዚ ኣብዚ ዘሎ ገረብ ጽሕዲ መዘና ኣልቦ እዩ። ልክዕ ኣብ ቦትኡ ኢሉ ተፈጥረ እዩ። ምስቲ ኩነታት ኣየር ዝሰማማዕ ባዕሉ ፈጣሪ ኮፍ ዘበሎ እዩ። ስለዚ ነስተማቕሮ፣ ንርኣዮ፣ ንብጽሓዮ። እዚ እዩ ዝመስል እቲ ኩነታት ኣየር ናይዚ ቦታ። እዚ ከባቢ እዚ ወኪ ብዓብዩ ብምሉኡ ናይ ሕርሻ ቦታታት ካብዚ እንዳኸዱ ዓቐብ ቁልቁለት እንዳበሉ ሕርሻ ልዕሊ ዝኾነ ብድንሽን ዕፉንን እውን ሃብታም ምዃኑ ኣብዚ ታሕቲ ስጋብ በዓል ፍልፍል ዘሎ ኣብ ዝኾነ ብስራሕ ኣብ ንንቀሳቐሰሉ እውን ስጋብ ኣብ ሓደ ከባቢ ስጋብ 100 200 ቆፎታት ንህቢ ዘለዎ ቦታ ምዃኑ እውን ኣብ ገለገለ ኣጋጣሚ ርኢናዮ ኣለና። ስለዚ ዕምባባታት ብቐረባ ዝርከቦ ስለ ዝኾነ ነቲ ንህቢ እውን ኣዝዩ ጠቓሚ እዩ። ስለዚ ብብዝሒ ቆፎ ዘለዎ፣ ብብዝሒ መዓር ከብቲ ዘለዎ፣ ኣባጊዕ ዘለዎ፣ ብመዓረ ጠስሚ እውን ሃብታም ዝኾነ ከባቢ ወኪ ዛግር ንፍልፍል ገጹ ዘኽይድ ኢና ዘለና። ካልእ ዝተፈለየ ቦታ ክንርኢ ክንፍትን ኢና። ናብዚ ገጽና ክንቅጽል ኢና። ኣስተማቕርዎ። ዝኾነ ርእይቶ ተልዩኩም ከኣ ኣብ ኮመንት ጸሓፉልና። ኮመንት ቢብና ንመደባት ዘዐውት መደብ ክንሰርሕ ቃል ንኣቱ ኣለና። ሕጂ እንደገና ንኸይድ ኣለና። ንፍልፍል ገጽና እንዳወረድና እንዳወረድና ስጋብ ትበሪኽ ናብኡ ዝቐልቀል ንኸይድ ኣለና። እንዲያሞ ሰዓቡኒ። ኣብረሀት ኣብረሀት ሸንተበላ ተበሬ ኣበይ ኣበይ ትነብሪ እዚ ኹላ ዘበኔ ኣነስ ሕማን ስኢነ ዓደይነዮ ዓደይነዮ ውነይማነየ ቤተይነዮ ገዛይነዮ ውነይማነየ። ላለዋየ ኣኒኖ ላለዋየ ላለዋየ ሓቢቡ ላለዋየ ተሓዳረይ በሲሓ ሓፍተዋየ ፍቕሪ ሒዘ ወደይ ሓለዋየ ገዛይነዮ ቤተይነዮ ውነይማነየ ዓደይነዮ ቤተይነዮ ውነይማነየ። ፍቕርኺ እምበር ማሪኹኒ ከምዛ በረድ ኣትዩኒ ብመገሻ ዘገሸኒ መሳኽሎ ዝሕሸኒ። ዓደይዮ ገዛይዮ ማንሀየ ቤተይዮ ገዛይዮ ውነይ ማንሀ። ቤተይዮ ውነይ ኣብዝንሀ ዓደይዮ ውነይ ኣብዝንሀ። ሰበይዮ ቀልበይ ኣብዘንሀ ዓደይዮ ማንሀ። ላለዋየ ሓኒኑ ላለዋየ ላለዋየ ሓኒኑ ላለዋየ ተሓዳረይ መሲሓ ሃብተዋየ ፍቕሪ ኺዒደ ወጀድ ሓለዋየ ዓደይዮ ቤተይዮ ወንዩ ማንሀ ዓደይዮ ገዛይዮ ቀልበይ ኣብዘንሀ። ፍቕርኺ እምበር ማሪኹኒ ከምዛ በረድ ኣፍቲኹኒ ብመገሻ ዘገሸኒ መሳኽሎ ዝሕሸኒ። ሕጂ እዚ ቦታ እዚ፣ እዚ ዘለናዮ ቦታ ዓናጉለን እዩ ዝበሃል። እዋ። ዓናጉለ እዩ ዝበሃል። እዚኣ ቡን ኣለዋ እዚኣ። ቡን፣ ገረብ ቡን? ገረብ ቡን። እዚ ዘለኻ ገረብ ቡን እዩ። ባህርያዊ ድዩ? ወተተኸለ ሰብ፣ እወ። ሰብ ተኸሎ። ሰብ ተኸሎ። ኣለዎ ፈሪ። ቡን፣ እወ። እዚኣ ሸልቡ ትበሃል። ሸልቡ። ኣብኡ ጀርዲን ደሎ? እወ፣ ጀርዲን ኣለዎ። ካብ ምንታይ የስትዩ? ቡን፣ ማይ ኣለዋ እሳ። እዛ እዚኣ ዘለኻ እዛ ዓማቕ እዚኣ? ካበይ ድመጽእ ማይ? እዚ ጎቦ እዩ ኖ? ካበይ ይመጽእ ማለት እዩ? እዚ ቦታ እዚ ሃብታም እዩ፣ ብባዕሉ እዚ ቦታ እዚ ሃብታም እዩ። እዚ ማይ እዩ። ሓያል ዝኾነ ማይ ኣብኡ ኣሎ። ኣዋ። ሕጂ እዚ ሸልቡ ይበሃል። ጀራዲን እዩ። ሸልቡ ይበሃል። በለስ ኣለዎ፣ ምቁር በለስ። ኣዋ። እዚ ስለ ዘለኻ፣ እዚ ጸትፊ ብምሉኡ፣ እዚ ጸትፊ እዚ በለስ ኣለዎ። እዚ በለስ ኣለዎ፣ ምቁር በለስ። ኣዝዩ እቲ ዝሰብሐን ወይ ከዓ እቲ ዝፀዓመን ዝመቀረን እዋ። ኣብዚ ጎቦ እዚ ዝርከብ። እዚ ቦታ፣ እዚ ጎቦ እዚ ከዓ ሸልቡ ይበሃል። እዛ ቦታ እዚኣ ዓናጉላ እያ ትበሃል። እታ ጥውይዋይ። እዛ ዑና እዚኣ፣ እዛ ዑና እዚኣ ዘለኻ፣ እዋ። እዚኣ ጥልያን ዝደኮና እያ። ናይ ቀደም። ናይ ቀደም። ስገዳ ከዓ ኣለዋ፣ ክልተ ገዛ ከምኣ ጥልያን ዝደኮነን እየን እዚአን ቦታ እዚአን። ረኣዮ፣ ኩሉ ሳዕ እዚ ሓጋይ ምስ ክረምቲ፣ እዚ ንፋስ እዚ ወይ ከዓ እዚ ግመ እዚ፣ በቃ ኣሎ። ከምዚ ኢሉ ይነብር፣ እዚ ጥዑም ንፋስ። እዚ ዓናጉለ ተባሂሉ ትወርድ ናብዚ ሰለስተ ኣንጎሎ ትበሃል፣ ካብ ትሕቴና ክጸንሐና እዩ፣ እዚ ጽርግያ ጥውይዋይ ዘለዎ። እዋ፣ ሰለስተ ኣንጎሎ፣ እታ ሰለስተ ኣንጎሎ። እታ ጥውይዋይ ዘለዋ። ንዓኣ ሕልፍ ምሰልካ ሓረማጥል። ንዑ ሕልፍ ምሰልካ ቢብዮ። ቢብዮ። ቢብዮ፣ ንቢ ፍሸይ ምራራ ተላግስኒ። ቢብዮ፣ ቢብዮ። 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 ንፍልፍል ሰሎሙና፣ ንፍሸይ ምራራን ዝፈሊ መገዲ። ቪቪ ይበሃል። ኣዎ። ቪቪ ልክዕ ጎዳይፍ ንሓይሊ ኣየርን ብሎኮ ጎዳይፍ ተውፅኻ ቪቪ ትበሃል ቦታ ኣላ። ኣዎ፣ ሕጂ ረእይቱ እዚ ዝበልናዮ ቦታ እዚ ኩሉ ሳዕ፣ ነፍሲ ወከፍ ቦታ ኩሉ ሳዕ እዚ፣ ኣለዎ። እዚ ቦታ እዚ ኩሉ ሳዕ ጠሊ ሒዙ ጣይ ኣብዚ ዝነብር እዚ ቦታ እዚ። የለኻ? እዚ ቦታ ጽሕዲ እዩ። እዚ ብመጓሰን ብሕርሻን ዝነብር ህዝቡ ኸዓ፣ እዚ ዘሎ ህዝቡ ኸዓ ካብ ወክን ካብ ዛግርኒ ዝወፍሮ እዩ ማለት እዩ። ፍቱዋት ተኸታተልቲ፣ እዚ ሙሉእ መዓልቲ ክትከታተልዎ ዝወዓልኩም፣ ነዚ ታሪኻዊ፣ ሃብታም ዝኾነ ብሕርሻ፣ ብመጓሰ፣ ዋላ ብታሪኹን ብጅግንነቱን ሃብታም ዝኾነ ከባቢ ኢና ከነላልዮ ውዒልና። ነዚ መደብ እዚ ክንሰርዕ ከዓኒ ኣብ ጎንና፣ ነዚ መደብ እዚ ክውን ኣብ ምግባር ዝተሓባበረና ኣቶ ተስፋ ህይወት። ተስፋ ህይወት ክብርን ምስጋናን፣ ከምኡ እውን ንመሳርሕትና ስነ ጥበበኛ ሓበን ተኽላይ ከኣ ብጣዕሚ ክብረት ሃበልና ንብል። መደብና ነዚ ይመስል ነይሩ። ንኹሉ ዘቕረብናዮ መደብ ዘለኩም ርእይቶ፣ ነቐፌታ ጸሓፉልና፣ ከነእንግዶ ከኣ ድልዋት ኢና። ኣቶ ተስፋ ህይወት፣ ነዚ ዕድሜና ኣኽቢርካ ሎም መዓልቲ ምሳና ምውዓልካ ብሽም ህድሞና ነባሪት፣ ብሽም ኩሉ ተኸታታሊ ናይዚ መደብ ክብርን ምስጋናን ይኹን። ዕድመን ጥዕናን ሃብካ የቐንየልና ንብል ኣለና። ፍቱዋት ተኸታተልቲ፣ እዚ ቦታ እዚ ከምዚ ኩሉ ክትርእይዎ ዝወዓልኩም ምጹ፣ ብጽሕዎ፣ ረኣይዎ፣ ኣስተማቕርዎ። እዚ መንገዲ ፍሸይ ምራራ ወይ ፍልፍል ኢልና ንጽውዖ ኣዝዩ ንክትሪኦ ደስ ዘብል ብንፋሱ ብክሊምኡ እዩ። ስለዚ እዚ መስል መደብና፣ ሃፍታም ዝኾነ ትሕዝቶ መሬት እዩ ዘለና። ኣብ ኩሉ ከባቢታት ከዓኒ ነናቱ ጽባቐን ነናቱ ታሪኽን ስለ ዘለዎ ኩሉ ከነእንግዶ ክንፍትና ከምቲ ቃል ዝኣተናዮ። ስለዚ ንሎሚ ኣብዚ ከኣኽለና እዩ። ንዘለኩም ሃናጺ ርእይቶ ወይ ነቐፌታ ከኣ ጸሓፉልና። ህድሞና ነባሪት ኩሉ ግዜ ኣብ ጻዕሪ እያ ትርከብ ዘላ። ናብ ኩሉ ክባጻሕ ከኣኒ ሼር፣ ሳብስክራይብ ግበሩ። ልዕሊ ዝኾነ ኮመንት ጸሓፉ። ኣብ ዘለኹም ከኣ ኩልኹም ዕድመን ጥዕናን እግዚኣብሔር ጸጉኡ የብዝሓልኩም እንዳበልና ሎሚ መደብና ንዓጹ ኣለና። የቐንየልና። ዘየመስግን፣ ጸሓይ ዘየመስግን ኣይሓደረ። ደለይቲ ሰላም እዮም ኣብዝሕለይ ፍቕሪ፣ ናይ ሰብ ንሰብ እዮም ኣሎ ናይ ፈጣሪ። ከምኡ በሊ ዕፎይ፣ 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 ተስፋኽን ኣትርሪ። ከምኡ በሊ ዕፎይ፣ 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 ተስፋኽን ኣትርሪ። ሕማቖም ንዝደለይ፣ ክፉኦም ንዝደለይ፣ ስምረት።